ኩላትኩም ኣፍቀርቲ ኪነ ጥበብ ትግርኛ እንኳዕ ናብዚ ናብ ዕለተ ምረቓ ሲትኮም ድራማ ውሽጥን ደገን ብሰላም ኣብጽሐኩም ኣብጽሐና። ኣብዚ ኣብ ከተማና ኣብ ከተማ መቐለ ቀጽሪ ሰማእታት ሓወልቲ ንምርቓት በቒዕና ዘለና በቲ እንፈትዎ መምህር ኣታኽልቲ ነጋ፣ ደራሲ፣ ጋዜጠኛ፣ ገጣሚ ኮታስ ኩሉ ነገሩ ንኪነ ጥበብ ኣሕሊፉ ዝሃበ ኣቦና መምህር ኣታኽልቲ ነጋ ሓጺር ሲትኮም ድራማ ውሽጥን ደገን እንሆ ኢሉና ይርከብ። ሰናይ ምክትታል ይኹነልኩም። ከም ትፈትውዎ ድማ ሰብ ሙሉእ ተስፋ ኢና። ተመረቕቲ ተምሃሮ ናብ ኣዳራሽ ክኣትዉ እዮም። ደራስን ዳይሬክተርን ኣታኽልቲ ነጋ እውን ናብ ኣዳራሽ ይኣቱ ኣሎ። እስኪ ብኽብሪ ንቀበሎም፣ ብኽብሪ ንቀበሎም። እዞም ንሪኦም ዘለና ተመረቕቲ ብኣጸሓሕፋ ስክሪፕት ወይ ድማ ትወና፣ ብምውሳእ፣ ብኻልኦት ናይ ዘርፊ ናይ ተዋስኦ ዝሰልጠኑ፣ ሕዚ ንምምራቕ ዝበቕዑ ተመረቕቲ ተምሃሮ እዮም። የቐንየልና፣ ኣዚና ኢና ነመስግን። ዕድመና ኣኽቢርኩም ኣብ ሰዓትኩም ዝተረኸብኩም ፈጣሪ ይሃብኩም። ኣቱም ሸሞንተ ተባሂልኩም 10 ዝመጻኹም ግና ኣብ ደገ የራኽበና። እሞ መርሃ ግብርና ንምጅማር፣ ንሕና ከምዚ ዝበለ ምዕሩግ ኣዳራሽ ተኣኪብና ብዛዕባ ጥበብ ክነውግዕ፣ ብዛዕባ መጻኢና ክነውግዕ ተነጻጻሪ ሰላም የድሊ እዩ። ዋጋ እዚ ተነጻጻሪ ሰላም ድማ ብጣዕሚ ክባር እዩ። ክንደይ መላምል መናእሰይ ሓቲቱ እዩ። በብምዕራፉ ብዙሓት ተኸፊሎምሉ እዮም። ስለዚ ንሕና ከምዚ ኢልና ኣብ ተነጻጻሪ ሰላም ኮይና፣ እዚ ከምዚ ዝበለ ምዕሩግ ኣዳራሽ ተኣኪብና፣ ብዛዕባ ጥበብ ክነውግዕ፣ ብዛዕባ መጻኢት ትግራይ ክነውግዕ፣ ብዛዕባ መጻኢና ክነውግዕ፣ ከምዚ ዝበለ ንፋስ፣ ከምዚ ዝበለ ሃዋሁ ንዝሃቡና ሰማእታት ንምዝካር ኩልና ካብ ዘለናዮ ሓፍ ንበል። ዕረፍቲ። ክብርን ሞገስን ንስውኣት። ጥበብ ሎሚ ኮይና ንጽባሕ ትእምት፣ ድሕሪ እቲ ጸልማት፣ ድሕሪ እቲ ጎቦ እንታይ ከም ዘሎ ትእምት። ብፍላይ ዝርድኣ እንተረኺባ፣ ብፍላይ ዕድል ተተዋሂባ፣ ነቲ ርሑቕ ኣቕሪባ፣ ነቲ ዘይድየብ ደይባ፣ ኣንፈት ነጺራ መፍትሒ ሂባ፣ ህይወት እተቕልል፣ ዓለም ለኸ ባህሪ ዘለዋ፣ ንብዙሓት ኣብ ሓንቲ ጽላል ተጽልል እያ ጥበብ ንዘስተውዓላ። ንሕና ዳስ ጥበብ ባላ፣ ጥበብ ዓንዲ ንሕና ሰቐላ። ንሕና ገረብ ጥበብ ማይ፣ ንሕና መሬት ጥበብ ሰማይ፣ ንሕና ጉዕዞ ጥበብ ምህዞ፣ ንሕና እንትንጽገም ብጥበብ ንሕጎም፣ ንሕና እንትንጭነቕ እንትንሓስብ ብጥበብ ሓዊና ካብ ጥበብ ንኸስብ፣ ብጥበብ ንጎዪ፣ ብጥበብ ንዓዪ፣ ብጥበብ ንስዕስዕ፣ ብጥበብ ነጉስዕ፣ ብጥበብ ንስድር፣ ብጥበብ ሓደ ንኾን፣ ብጥበብ ንሓብር፣ ጥበብ ወለዶ ይቐርጽ፣ ወለዶ ይሰርሕ። ትኽክለኛ ፖለቲካ፣ ፖለቲካ ባዕሉ ከይኮነስ ጥበብ እዩ ዝመርሕ። ክብረት ይሃበና። ክቡር ዶክተር ኣጽብሃ ገብረእግዚኣብሄር፣ ሓላፊ ቢሮ ባህልን ቱሪዝምን ትግራይን ናይዚ ዕለት ናይ ክብሪ ጋሻናን፣ ክቡር ስነ ጥበባዊ ኣትክልቲ ነጋ፣ ደራስን ዳይሬክተርን ሜታ ሲትኮም ድራማ ውሽጥን ደገን በዓል ዋና ዘሪ ፒክቸርስ፣ ዝኸበርካ ኣይተ ኣፈወርቂ ገብረህይወት፣ ምክትል ኣካያዲ ስራሕ ኤጀንሲ መራኸቢ ሓፋሽ፣ ዝኸበርካ ኣይተ ተኽለብርሃን ተኽለ፣ ዳይሬክተር ዳይሬክቶሬት ፕሮሞሽን፣ ዝኸበርካ ኣይተ ክብሮም ገብረመስቀል፣ ዋና ዳይሬክተር ሸባ ኢንተርተይመንት፣ መስራትን ዋና ዳይሬክተር ሸባ ኢንተርተይመንት፣ ዝኸበርኩም ተመረቕቲ ተምሃሮ ዘሪ ፒክቸርስ፣ ዝኸበርኩም ዕድመ ዝተገበርኩም ስነ ጥበባውያን፣ ዝኸበርኩም ዕዱማት ጋይሽ፣ ዝኸበርኩምን ዝኸበርክንን፣ እንኳዕ ነዚ ብትሕዝትኡ ብኩለ መዳይ ኣቀራርብኡ ሓድሽ ዝኾነ ሜታ ሲትኮም ድራማ ብዕሊ ንምምራቕ ብሰላም መጻኹም። እንኳዕ ኣራኸበና። ሕዚ ግዜ ስለ ዝወሰድና ብቐጥታ ነዚ ዕለት ኣመልኪቶም ሓጺር መልእኽቲ ከሕልፉልና ክቡር ዶክተር ኣጽብሃ ገብረእግዚኣብሄር፣ ሓላፊ ቢሮ ባህልን ቱሪዝምን ትግራይ፣ ናይዚ ዕለት ናይ ክብሪ ጋሻናን ናብ መድረኽ ብኽብሪ ዕድም። ከመይ ውዒላትኩም? እንኳዕ ብሰላም መጻኹም። ዝኸበርኩም መራሕቲ ትካላት፣ ዝተኸበርኩም ቤተሰብ ጥበብ ትግራይ፣ ዝተኸበርኩም ኣባላትን ኣመራርሓን ሲትኮም ድራማ ውሽጥን ደገን፣ ዝተኸበርኩም ተመረቕቲ ናይዚ ዕለት፣ ዝተኸበርኩም ኣጋይሽ፣ እንኳዕ ብሰላም መጻኹም። መፍረይትን መዳለውትን እዚ ፕሮግራም ውሽጥን ደገን እንኳዕ ደስ በለኩም፣ እንኳዕ ፈጸመኩም፣ እንኳዕ እውን ኣጀመረኩም። ይጅመር ስለ ዘሎ ሰናይ መፈለምታ ክኾነልኩም እናተመነኹ፣ ኣብዚ ዕለት እዚ ብጣዕሚ ኣገዳሲ ኣብ ዝኾነ፣ ብዙሕ ኣብ ዝተደኸመሉ፣ ብዙሕ እውን ትፅቢት ኣብ እንገብረሉ ዓውዲ ናይ ክብሪ ጋሻ ኮይነ ንዝደኸሙ የቐንየልና ክብል፣ ንዝሓገዙ እውን ከም ነመስግን፣ ንቐጻሊ እውን ዕዮ ገዛ ወይ ሓደራ ክህብ ኣብዚ ኣብ ማእኸልኩም ስለ ዝተረኸብኩ ሓበን ይስምዐኒ። እዚ ሎማዓንቲ ኣራኺቡና ዘሎ ሲትኮም፣ ሲቹዌሽናል ኮሜዲ፣ ኣብ ዓለም ብጣዕሚ ጸላዋይ፣ ኣዋጻኢ፣ ዓብዪ ኢንዳስትሪ ምዃኑ ይፍለጥ እዩ። ብዙሓት ዓድታት ብዙሕ ረብሓ እናረኸባሉ ዘለዋ ዓብዪ ኢንዳስትሪ እዩ። እዚ ኢንዳስትሪ እዚ መንነትካ ዓቂብካ፣ ምስ ተፈጥሮ ከይተጻላእካ፣ ቅርጸ መሬት ከይቀየርካ፣ ዘለካ ጸጋ ብቴክኖሎጂ ኣማዕቢልካ ብዙሕ ተትርፈሉ፣ ብዙሕ ትሰርሐሉ፣ ብዙሕ ትጓዓዘሉ ዓብዪ ዓውዲ እዩ። እዚ ዓውዲ እዚ ሓደ ዓብዪ ነጸብራቕ ወድዓዊን ባህላውን ንጥፈታት ሓደ ማሕበረሰብ እዩ። ኣብ ብዙሓት ዓድታት ኣብዚሑ ይረአ እዩ። ኣብ ዓድና እውን ብዙሓት ተስፋ እንገብረሎም መናእሰይ ደፊሮም ይኣትይዎ ዘለዉ ዘርፊ ምዃኑ ብጣዕሚ ደስ ዝብል እዩ። በተለይ ግን ኣብተን ዝማዕበላ ዓድታት ከም በዓል ኣሜሪካ፣ ፍሬንድስ፣ ኮዝባይ፣ ኣብ እንግሊዝ እውን ናይ ሚስተር ቢን ዘይርኢ ዳርጋ ሰብ የለይ ምባል ይከኣል እዩ። ብዙሓት ክስተኻኸሉ ዝግብኦም ኣረኣእያታት፣ ክቕየሩ ዝግብኦም ኣተሓሳስባታት፣ ክመፁ ዝግብኦም ማሕበራዊ ለውጥታት፣ ዓበይቲ ናይ ጥበብ ውፅኢት ተጠቒምካ ብቀሊል መንገዲ ብዙሕ ዝስረሐሉ ዘሎ ዓብዪ ዘርፊ እዩ። ካሊእ ቁልፊ ዝኾኑ ማሕበራዊ ፀገማት ንምፍታሕን ለውጢ ንምምፃእን እውን ዓበይቲ ሰነ ሞጎታት ዝረኣየሉ እዩ። ንኣብነት ከም በዓል ዘ ኦፊስ ኣብ ናይ ስራሕ ቦታ ዝረአ ናይ ስራሕ ባህሊ ንምውቃስ ዝካየድ፣ ብላኪሽ ብዛዕባ ኣብ ናይ ዘርኢ ኣድልዎ ንምስትኽኻል ዝግበሩ ስራሕቲ ምርኣይ ንኽእል ኢና። ካሊእ ከም ሓደ ክሬቲቭ ኢኮኖሚክ ኢንዳስትሪ እዩ፣ ሞተር ቁጠባ እዩ። ብዙሓት ስራሕ ዕድል ንፀሓፍቲ፣ ተዋሳእቲ፣ ደረስቲ፣ ፋሽን ዲዛይን ዝሰርሑ፣ ናብ ሞዴሊንግ ስራሕ ዝሰርሑ፣ ናይ ብዙሓት ተዛመድቲ ዝኾኑ ንዚ ዘማዕርጉ፣ እቲ ኣብ ልዕሊኡ ዝፀዓን ትሕዝቶ ብዝግባእ መንገዲ ንተመልካቲ ብዝጥዕም ብዝደመቐ መንገዲ ንክቐርብ ብዙሓት ዝሰማረየሉ ርእሲ ዝሓትት፣ ኣብ ንእሽተይ ቦታ ኣድማሳዊ ዝኾነ ርሕቐት ዝሽፍን ስራሕ ዝስረሐሉ እዩ። ንሓደ ዓዲ ዓብዪ ዝኾነ ናይ ቁጠባ መማረፂ ዝኸውን ዓብዪ ናይ ቁጠባ ዘርፊ እዩ። ንኣብነት ከም በዓል ፍሬንድስ ዝበሃሉ ዓበይቲ ሲትኮም ሚልዮናት ዘንቀሳቕሱ፣ ቢልዮናት እውን ኣታዊ ዘርክቡ ዓይነት ዘርፍታት እዮም። ካሊእ ዝማዕበሉ ዓድታት ሓደ ዓብዪ ናይ ታለንት መሐብሐብን መጫጭሕን ዝጥቀምሉ ሓደ ዘርፊ እዩ። ብዙሕ ሓደሽቲ ደረስቲ፣ ሓደሽቲ ተዋሳእቲ፣ ሓደሽቲ ጸሓፍቲ፣ ሓደሽቲ ተወንቲ፣ ሓደሽቲ ብዙሓት ነቲ ክሓልፍ ዝተደለየ መልእኽቲ ብጣዕሚ ጥዑም ብዝኾነ መንገዲ፣ ቀሊል ብዝኾነ ኣግባብ፣ ግን ብዙሓት ክስወጦም ብዝግባእ መንገዲ ንምስራሕ ዘኽእል ሓደ ዓብዪ ፕላትፎርም እዩ። ካሊእ ንቴክኖሎጂ ብጣዕሚ ቀረባ ዝኾነ፣ ብጣዕሚ ተዓጻጻፊ ዝኾነ ስራሕ ምስራሕ ዝደሊ ከባቢ ምስ ምዃኑ፣ ንኣብነት ሎማዓንቲ ዕድል ረኺብኩም ዘለኹም ኣሓትን ኣሕዋትን ኣብ ኣጸሓሕፋ ስክሪፕት ብጣዕሚ ምቁር፣ ሓጺር፣ ንኹሉ ዝግባእ መልእኽቲ ዘሕልፍ፣ ብዕድመ፣ ብትምህርቲ ደረጃ፣ ብሃፍቲ፣ ብዝኾነ መንገዲ ከይተገደበ ሓደ መልእኽቲ ብሓጺር ኣግባብ ንምሕላፍ፣ ኣብ ናይ ኤዲቲንግ እና ሲኔማቶግራፊ ስታንዳርዳት፣ ኣብ ዲጂታል ዲስትሪቢዩሽን ሎሚ ብዝተለመደ መንገዲ ናይ ጥበብ ስራሕ ናብ ተበጻሒ ምዝርጋሕ ኣይከኣልን። በብጊዜኡ ዝመፁ ዘለዉ ዓበይቲ ናይ ቴክኖሎጂ ስራሕቲ ብጣዕሚ ተጠቃሚ ስለ ዝኾነ፣ ንትግራይ ብጣዕሚ ሓደ ዓብዪ ናይ ብልጫና ዓውዲ እዩ። ቅድም ኢሉ ዓወት ጽቡቕ ዝኾነ መንገዲ ኣብ መእተዊኡ ይገልጾ ከም ዝነበረ፣ ሓደ ዓብዪ ናብ ረብሓ ክንቅይሮ ንኽእል ዕቑር ሃፍትና እዩ። ምስ ተፈጥሮ ከይተባኣስና መንነትና ዓቂብና ኣብ ንእሽተይ ቦታ ረዚን ትሕዝቶ፣ ረዚን መልእኽቲ፣ ረዚን ዓላማ ዘለዎ ብኣግኡ ህይወትና እናቐየረ መንነትና ተኾሊዑ ንኽወፅእ ናይ ብዙሓት መናእሰይ ስራሕ ዕድል እውን ኣብ ምፍጣር ልዑል ዝኾነ ረብሓ ዘለዎ እዩ። በኣጋጣሚ ኮይኑ ኣብ ዘይተመቻቸወ ግዜ ብዙሓት መሰረተ ልምዓት ንኡ ዝኾኑ ኣብ ዘየለውሉ ኩነታትና እውን ብጣዕሚ ፈታኒ ኣብ ዝኾነ ተስፋ ዝገበርናሎም ብዙሓት ከዋኽብቲ ይፈርዩሉ ዘለዉ ከባቢ እዩ። እዚ ከባቢ እዚ ፍልጠት ብዘለዎም፣ ክእለት ብዘለዎም፣ ናይ ነዊሕ ግዜ ብቕዓት ብዘለዎም ከምኒ ሓውና ኣታኽልቲ ዝመሰሉ ሰባት ትሕወስዎ ተለዉ ኣብዚ እውን ካልኦት ብጣዕሚ ኣብዚ ዓውዲ ብሉፃት ዝኾኑ ኣሕዋትና ናይዚ ፕሮግራም እዚ እውን ኣካል ኮይኖም ይሪኦም ኣለኹ። ኣብዚ ኩነታት እዚ ኮይኑ ብዙሓት ስራሕቲ እናሰርሑ ዝመፁ ኣሕዋትና ኣሓትና ትካላት ኣለዋና። ኣብ ዓውዲ ድራማ፣ ተዋስኦ፣ ፊልሚ፣ ስራሕቲ ሜክኣፕን ፋሽን ዲዛይንን ሞዴሊንግ ካልኦት ንዚ ተዛመድቲ ዝኾኑ ነገራት። እዚ ዘርእየና ኣብ ዘይተመቸየ ግዜ ውሽጢ ኮይንካ ዝረአ ዘሎ ተስፋ ግዜና ተለዊጡ ዓድና ካብ ብርሰትን ካብ ስግኣትን ወፂኣ ዘይናይ ኢዳ ዝረኸበቶ በደል መከራ ዕንወት ካብኡ ወፂኣ ዝሐሸ ንኡ ዝምጥን ፖሊሲ ንኡ ዝምጥን መሰረተ ልምዓት ኣብ ዝህልያ ግዜ ናይ ብሓቂ ዘለና ቁጠባ ብብዙሕ ከራብሕ ዝኽእል ዓብዪ ዕድል ዘለዎ ከባቢ ምዃኑ በዚ ኣጋጣሚ እዚ ምዝካር ይከኣል። ኩላኻትኩም ገሊፀ ስለ ዘይውድአኩም ተንኢሱ ግን ዝተወሰኑ ነፍልጦ ዝኣክል ምጥቃስ ከም በዓል እንዳ ገሬሙን እንዳ ትሒሽ ካልኦት ሕዚ እውን ኣናእሽተይ ኣሕዋትና ብቁፅሪ ክንዲ ድልየትኩም ኩኑ ኣብ ዲጂታል ኢኮኖሚ ፀላዊ ዝኾነ ስራሕ እናሰራሕኩም እትርከቡ ኣሕዋትና ናብዚ ዓውዲ እዚ እናተሓወስኩምን ፅባሕ ትካል ትውንኑን ምዃንኩም ከዓ ተስፋ ዝህብ እዩ። ስለዚ ሎሚ ኣራኺብና ዘሎ እናዝናነየ ብዙሕና ዝቕይር ሓደ ዓብዪ ዓውዲ ኣብ ዝውለደሉ መዓልቲ ኢና ዘለና። ተሰሪሑ ዝተወደአሉ ዘይኮነስ ኣብ ዝውለደሉ መዓልቲ ውሽጢ ኢና ዘለና። ብፍላይ ከዓ ብኣጋጣሚ ኮይኑ ብዙሕ ካብ ሕዚ ንደሓር እምበር ቅድሚ ሕዚ ኣብ ዙርያ ትሕዝትኡን ዝነበሮ ምድላው ብዙሕ ኣፍልጦ ስለ ዘይብለይ ተባላሽየ ደሓር ሰብ ዋኒን እውን ዕድል ስለ ዝህልዮም ከስተኻኽሉኒ እዮም። ተንኢሱ ግን እዚ ሲትኮም ድራማ ውሽጥን ደገን ንዓይ ክነግረኒ ዝኸኣለ እናዘናግዐ ግዜ ዘሕልፍ ጥራሕ ዘይኮነስ ማሕበራዊ፣ ቁጠባዊ፣ ፖለቲካዊ፣ ዲፕሎማሲያዊ ህይወትና እናተመልከተ መነፅርና ክንፍትሽ ዝገብር መስተያትና ከም ዝኸውን ይኣምን። ብውልቅና ይኹን ከም እኩብ ማሕበረሰብ ውሽጥና ካሊእ፣ ደገና ካሊእ፣ እምነትና፣ ስምዒትና፣ ድልየትና፣ ጉልበትና ብዝኾኑ እዋናዊ ፈተናታት እናተቐበረ ንሕና እውን ካብ ሓቂ እንዳረሓቕና መሲልና እንነብረሉ ግዜ መጨረሽኡ ውድቀት ምዃኑ ይፍለጥ እዩ። ውድቀት ከዓ ፅቡቕ ኣይኮነን። ካብ ውድቀት ናይ ምውፃእ ምርጫ እውን ኣይኮነን። ግዴታ ኮይኑ ትረኽቦ እሞ ንደገ እነንፀባርቖ ውሽጥና ዘየለ፣ ውሽጥና ዘሎ ብዝተፈላለየ ምኽንያት ዝተሸፈነ ቀስ እናበለ ዘውፅእ፣ እናዋዘየ ዘምህር፣ እናፀረፈ ዘትብዕ ዓብዪ ዝኾነ ኢንዳስትሪ ምዃኑ ብጥበብ ኣቢሉ ማንም ሰብ ከይኮርኮዖ ትምህርቲ ዘምህር ምዃኑ ከዓ ስለ ዝኾነ ብጥበብ ኣቢሉ ዝመፀ ዓውዲ እውን ስለ ዝኾነ እዚ ዓብዪ ተስፋ ዘለዎ ስራሕ እዩ እሞ ካብቲ ሓሳብ ጀሚሩ እስካዕ እታ ሎማዓንቲ በፂሓታ ዘላ ዘብፃሕኹም ሰብ ውራይ ናይዚ ፕሮግራም መዳርግቲ ኮይንኩም ከም በዓል ትግራይ ቴሌቪዥን እውን ብቀጥታ ማሕበረሰብ ክበፅሕ ዝወሰድኩሞ ተበግሶ ብስም ቢሮ ባህሊ ቱሪዝም ክልል ትግራይ ከመስግነኩም እፈቱ። ንሓቂ ምንባር፣ ስምዒትካ ምንባብ፣ ቁስልኻ ምእማን፣ ድኽመትካን ጥንካሬኻን ብኣግባቡ ምርዳእ፣ ድልየትካ ምፍላጥ፣ ዓቕምኻን ዕድላትካን ምልላይ፣ ክብርታትካ ምዕቃብ፣ ምስ ደቂ ሰባትን ምስ ተፈጥሮን ብስኒትን ብሓልየትን ምንባር፣ ነውርን ንቡርን ምፍላይን ብድምሩ ኣብ ባህግኻ ኣብ ባህጊ ዓድኻን ሸኺልካ ንኽትነብር ውሽጥኻ ዘሎ እምነት፣ ድልየት፣ ባህጊ ብዝተሸፈነ ማሕበራዊ ሽፋን ወይ መጋረጃ እናተቐንጠጠ እቲ ዋና መንነትካ ጠጠው ዘበለካ ሎሚ ንሎሚ ዘብፅሐካ ንፅባሕ ከተሻግሮ ሓደራ ንዘለካ ብናይ ጥበብ ስራሕ ክቐርብ እንተሎ ብዙሕ ረብሓ ኣለዎ። ስለዚ ዓብዪ ዕዮ ገዛ ተሸኪሙ ዝውለድ ዘሎ ትካል ምዃኑ ሕዚ እውን ንሕሉፍ ፃዕሪ እነመስግን፣ መፃኢ እዚ ዕላማ እዚ ዘሳኽዕ ስለ ምዃኑ ተስፋ ንገብር። ኣብ ጎኒ እዚ ትካል እዚ እውን ከም ንኸውን በዚ ኣጋጣሚ እዚ ክገልፅ እፈቱ። ከም ተጋሩ እዞም ነጥብታት ንሎሚ ሕዚ ንዘለናላ ግዘ ብጣዕሚ ኣገዳሲ ትካልን ኣብቲ ትካል ውሽጢ ዝተፃዕነ ዓላማ እውን ኣገዳሲ ምዃኑ በዚ ኣጋጣሚ እዚ ምግላፅ ይከኣል። እዋናዊ ፈተና እዋናዊ እዩ። ፅባሕና ክገሃድ ግድን እዩ። እዋናዊ ፈተና በዲህካ መፃኢኻ ውሑስ ጌርካ ከም ህዝቢ ምስ ካልኦት ብሰላም ዘንብረካ ሃዋህው ንምፍጣር ውሽጥኻን ደገኻን ምፍላጥን ኣብ መንጎኡ ዘሎ ናይ ሚዛን ኣፈላላይ ምድፋንን ግድን እዩ። ነዚ ከዓ ጉጅለ ሲትኮም ድራማ ውሽጥን ደገን ናይ ባዕሎም ሰረት ከም ዘንፅፉ እምነት ኣለኒ። እዚ ኢንዳስትሪ ሲትኮም ድራማ ውሽጥን ደገን ሓቂ ንቕድሚት ከምፅእ፣ ኣብ ልብና ዝተሓብአ ውልቃውን ሓበራውን ስምዒት፣ ዝተረስዐ ቁስሊ፣ ብሰንኪ ተደራረብቲ በደላት ፀላእቲ ዝወደቐ ድሌትን ክብርን ዓዲ ክገሃድን ናብ ረብሓ ክቕየርን ተጋሩ ከም ህዝቢ፣ ትግራይ ከም ዓዲ ንቕድሚት ንኽትነብር ነዊሕ ርሕቀት ንኽንስጉም ንዓኡ ዝኾነ ምንፃፍ ከንፅፍ ከም ዝኽእል እምነትና እዩ። እዚ ክሳኻዕ ናይ ብዙሓት መዳርግቲ ኣካላት ሓገዝ ይደሊ እዩ። ንእዋኑ ፀገም በዚሑና፣ ዝተኸወለ መልክዕና፣ ዝደኸመ ጉልበትና፣ ዝተሃሰየት ዓድና፣ ዝተመናመነ ሓድነትና፣ ዝተራኸሰ መንነትና፣ ዝተቖረሰ ግዝኣትናን ዝተበተነ ተመዛባሊ ወገንናን ኣብ ሓደጋ ዝወደቐ መሰል ዓርሰ ምሕደራናን ክምለሱ ውሽጥኻ ምርኣይ፣ ንደገ ካሊእ ኮይንካ ምቕራብ፣ ኣብ መንጎ ዘሎ ኣፈላላይ ብጥበብ ብውሕልና ምምላእ የድሊ። ስለዚ እዚ ፕሮግራም ሎሚ ተመሪቑ በብጊዜኡ ንህዝቢ ዝበፅሕ፣ ህዝቢ ዘምህር፣ ኣብ ህዝቢ ውሽጢ ዘሎ ስምዒት ድሌት ዘንፀባርቕ፣ ንኹላህና ፅቡቕ እናጠዓመና መልክዕና፣ ሓቀኛ መልክዕና ንእልሸሉ ፕሮግራም ክኸውን ዓብዪ ሓላፍነት ተሸኪምኩም ናብ ዕዳጋ ከም ትወፁ ዘለኹም ኢንቨስተራት ንቆፅረኩም በዓል ኣትክልቲ ሓውና። ራእይ ኣብ ዘይብሉ መን ኢና? ስለምንታይ ንረኣዪ ብዝጥዕም ንቕየር? ዝብሉ ብዙሓት ሕቶታት እናመለሰ እናመሃረ ሓቀኛ መንነት ክብርታት ወለድና ንቕድሚት ዓቂቡ ኣብ ምኻድ እዚ ትካል እዚ ንባዕሉ ክሰርሕ ካልኦት እውን ኣሰሩ ክኽተሉ ዓብዪ ሓደራ ክብል ይፈቱ። እዚ ዛዕባ ብስራሕቲ ጥበብ ምምፅኡ ጨለ እዩ። ሓይሊ ጥበብ ረዚን እዩ። ሓይሊ ጥበብ ተጠቒምካ ጓዳኻ ክትርእን ሓቃዊ ምትዕርራያትካ ክትገብርን ሲትኮም ድራማ ውሽጥን ደገን ናይ ባዕሉ ሓገዝ ከም ዝገብር ዝእመን እኳ እንተኾነ፣ እዚ ክሳኻዕ ናይ ብዙሓት ሰብ ሃፍቲ፣ መንግስታዊ ትካላት፣ ንሕና እውን ተጋሩ ከም ህዝቢ ከምዚኦም ዝመሰሉ ስራሕቲ ብምትብባዕ ብኣጋጣሚ ኮይኑ ዝግብኦም ኣፍልጦ ዘይረኸቡ ኣብ ፊልም ኢንዳስትሪ ኢትዮጵያ ልዑል ዝኾነ ብፅሒት ዝነበሮም ግዘ ዘሪዎም ጥበቦም ሒዞም ምሳና ዝደቀሱ ኣሕዋት እውን ክበራበሩ፣ ትካል ክውንኑ፣ ብዙሓት እውን ንኦም ዝመስሉ ከፍርዩ ናይ ባዕሉ ዝኾነ ዓብዪ ሓላፍነት ዘለና ዓዲ ምዃንና ግልፂ እዩ። ንኣብነት ቁፅሪ ብኣግባቡ ኣይፈለጥኩን፣ ተንኢሱ እናተፀውዐ ዝሰማዕክዎ ናይዛ ናይ ሎማዓንቲ ተመረቕቲ 50 ይበሃል ነይሩ። 50 ብጣዕሚ ብዙሕ እዩ። ሓደ ትካል ዝሰርሖ ስራሕ ናይ 50 ርእሲ ውፅኢት ግን ብጣዕሚ ብዙሕ እዩ። ስለዚ ኣብ ከምዚ ዝመሰሉ ብሞያ ዝተገርሐ ንዘመን ዝምጥን ሕዚ ዘሎ ቴክኖሎጂ ክብርታት ወለድና ማእኸል ዝገበረ ስራሕ ንኽስራሕ ከምዚኦም ዝመሰሉ ፕሮግራማት ኣገደስቲ እዮም እሞ ንማሕበራዊና፣ ንባህላዊና፣ ንቁጠባዊ፣ ዲፕሎማሲያዊ፣ ንኩሉ ነገራትና ዓብዪ ዝኾነ ሰረት ዘንፅፍ ስራሕ ስለ ዝኾነ ሕዚ እውን ደጊመ እንኳዕ ደስ በለኩም፣ ፅቡቕ እንኳዕ ሓሰበኩም፣ ዝቐረየ ዕዮ ገዛኹም እውን ብኣግባቡ ከም ትዋፀኡ ተስፋ ይገብር። በዚ ኣጋጣሚ ከም ቢሮ እዚ ክስራሕ ብፍልጠት፣ ብክእለት፣ ብገንዘብ፣ ብቁስ ዝሓገዝኩም ኩልኹም ክብሪ ይግበአኩም። ንከምዚ ዝመሰሉ ሓገዝቲ ክሰባሰቡ ምኽንያት ዝኾንኩም፣ እዚ ስራሕ ወጢንኩም ኣብዚ ንዘብጻሕኩም እውን ክብሪ ተዓደሉ። ናይዚ ፕሮግራም ተጠቀምቲ ዝኾንኩም ተመረቕቲ እውን ጽባሕ ነናይ ባዕልኹም ብቑጽርኹም ትካላት ክትምስርቱ ዕድል ክፈጥረልኩም ይኽእል እዩ እሞ፣ ዝረኸብኩሞ ዕድል ብኣግባቡ ክትጥቀሙን ክብሪ ትግራይ ሓፍ ኢሉ ክረአ፣ ጸገማት ብዋዛ ክፍትሑ፣ ኣብ ዘሕብረና ክንሓብር፣ ምስ ክብርና ክንነብር፣ ናይ ባዕልኹም እጃም ክትዋፅኡ በዚ ኣጋጣሚ እዚ ሓደራ ክብል ይፈቱ። ደጊመ እንኳዕ ደስ በለኩም። ክብርን ሞገስን ምእንተ ህላወ ትግራይን ትግራዋይነትን ኩሎም ዓይነት መስዋእቲ ንዝኸፈሉ ሰማእታትና። የቐንየልና ዶክተር ኣፅብሃ፣ ኣዚና ኢና ነመስግን፣ ብኽብሪ ተቐበሉልና። ፈጣሪ ከም ዳዊት ከንግሰካ ክንዲ ጎልያድ ዝኾነ ጸገም ይበካ ዝብል ኣበሃህላ ኣሎ። ገጢሙና ዘሎ ጸገም ጎልያድ እዩ። ዳዊት ንጎልያድ ብጥበብ እዩ ስዒርዎ። ጥበብ ሚዛናዊ ብዝኾነ መንገዲ እንድሕር ተጓዒዙ፣ ነቲ እንግዳዕና ተሸኪምናዮ ዝኒና ዝተሓላለኸ እንድግዛዕ ጸገም ዘይስዕረሉ ምኽንያት ኣይህሉ። ደራሲ ብደሙ እዩ ዝጽሕፍ ዝብል ኣበሃህላ እውን ኣሎ። ነዚ ካብ ቅድም ኣትሒዙ ዝተፈላለዩ ፊልምታትን ሓጸርቲ ድራማታትን መጻሕፍትን ብምድራስ ኣብ ዕቤት ጥበብ ትግርኛ ዘይትካእ ታርኡ ዝጻወት ዘሎ ስነ ጥበባዊ ኣትኽልቲ ነጋ፣ ሕዚ እውን ድምቕ ዝበለ ሞራል ሃብለይ እስኪ። እሞ ካብ ደረቕ ናብ ደረቕ ንኸይድ፣ ኣብ መንጎና ገብረ ኪሮስ ዳደ ኣሎ። ገብረ ኪሮስ ዳደ ናብ መድረኽ መጺኡ ሓጻር መልእኽቲ ከሕልፈልና እዩ። እስኪ ንገብረ ኪሮስ ዳደ ብኽብሪ ናብ መድረኽ ሰንዩ። ኮሜድያን ገብረ ኪሮስ ዳደ። እሺ፣ እሞ እንኳዕ ብሰላም ኣጋነየና። ከምዚ ብጥበብ ምትእኽኻብ ዓብዪ ዕድለት እዩ እሞ እንኳዕ ኣጋነየና። መንበርና እኮ እዩ። ሓደ ሌባ ዝሓለፈ ክሰርቕ ጨኒቕዎ ስኢኑስ እዩ። ኣጋጣሚ ግን ዝኾነ ድምፂ ሰሚዑ። እንታይ እዩ? ናብ ኩዕሾ ጨዋታ። Today they have big match, Liverpool versus Chelsea ግዛዕ ምዛዕ ዳለ። እታ እዛ ነገር ዳዲ እስቢ ድዩ? እንታይ እዩ ዝጨንቕዎ ቆልዕ ትበለ? መኖርያ ገዛ እዩ። ሃህ ኢላ ሱቕ ኢላ። ሰብ የብላ ግዛዕ የብላ ቴሌቪዥን ግን ፀውር ኣሎ። ኩዕሾ ይጫወቱ ኣለዉ። እቲ ቆልዓ ድማ ኩዕሾ ማልያ ገይሩ ነይሩ። እቲ በዓል ገዛ ኣጋጣሚ ድምፂ ወሲኹላ ሻወር ክወስድ ከይዱ ምእንቲ ክሰምዕ ኩዕሾ ክጅምር ኢሉ ሻወር ይገብር ኣሎ። እቲ ቆልዓ ቀልቀል ተበለ ገዛ ሃህ ኢላ። እንታይ እዛ ነገር ኢሉ እዛ ቴሌቪዥን ሓፍ ኣቢሉ ክወስዳ ክብል እቲ ዝድግፎም ኩዕሾ ተጫወትቲ ሪጎረ ተዋሂቦም። ሪጎረ ክወቕዑ ተዘጋጅዮም እኒአው። ኣይ እዛ ሪጎረ ድማ ይወቕዕዋ እስቲ ጎል ድሕሪ እቶም እኮ ኣንደኛ ንኾይና ግዛዕ ኢልና ጸበ ኢላ ሃለየ በዓል ገዛ ሻወር ገይሩ ላለ ኣትዩ። ተኣትዮ እዩ ተገቲሩ። ገዛ ዶ ተጋግየ እንታይ ኢሉ ገይሩ ኣትዩ በቲ በዓል ገዛ። ኣቤት እንታይ ነይሩ ዝሓወይ ኢልዎ። መን እንታይ ኢሉ ገይሩ ጨኒቑ ህዝቢ ኢላለ። ዋ እንታይ ትገብር ኣለኻ ገዛ ከኣ እንታይ እኒኤካ ኣብዚ ኢልዎ። ዋይ ዋይ ኩዕሾ ልጫወት ኢልዎ። ማልያ ገይሩ ሰብ ነበረ። ዋ እሞ ገዛ ስታድዮም ድዩ ኣበይ ኢኻ ኩዕሾ ትጫወት ኢልዎ። ኣብኡ ምስኦም እየ ልጫወት። ምስ መን? ምስቶም ቴሌቪዥን። ዋይ እንታይ እሞ ትገብር ኣለኻ ዘይመጺኻማ ኢሉስ ብቐይሕ እየ ተባሪረ ዝደው ኢለ። እሺ ዓወት ክወርድ ሓንቲ ክደግም ሓንቲ ሓንቲ ክደግም የቐንየለይ። መንደርና መቸም ህይወት ያው ከምቲ ንፈልጦ ኢና ምማት እኒኦ ምንባር እኒኦ። ኣጋጣሚ ቀብሪ ነይሩ ሰፈር ነፋሕ ጥሩምባ ተጸዊዖም። እሞ ታይ ንኣዝዩ 9 ሰዓት እዩ ቀብሪ በቃ እሞ 8 ፈረቓ እዩ እሞ ታይ ያው ንእሽተይ ኣብዚኣ ጽናሕ ኣይትኸዱ እሞ ያው እቲ ቀብሪ ኣሎ ያው ተኸብቲ ኣሎ ትነፍሐልና ጥሩምባ ጥሩምባ ብኣፎም ይኾኑ ይነፍሑ ብፍላሽ ገይሮም ድማ ዝሽከምዎ ስፒከር ነገር እዮም ዝገብሩ ነይሮም። ኣይ ንእሽተይ ድማ ሓደ ክልተ ሰባት ጥዒመ መፂእ ኢሎም ናብ እንዳ ስዋ ከይዶም ክሻ ዝተኣኻኸበ ሰብ ኢሎም መንደር ርጉማት እዮም እዛ ፍላሽ ቀይሮማ። ተደዊልዎም ኣታ ንዓባ እቲ ሬሳ ክወጽእ ኣሎ ንዓ ጥሩምባ ንፋሕ ሰብ ለይ ሰምዐ ሰሚዑ ክመጽእ ተባሂሉ። ጨለ እሺ ኢሎም ተዘጋጅዮም እታ ፍለሽ ኣእትዮም ደንደረረ ልግባእ ነይራ። እቶም መንዝሮ ቀይሮማ እታ ፍለሽ ድርግም ተበልዋ። ደስ ኢሉኒ ሎማዓንቲ። ኣታ እቶም ርጉማን ቀይሮማ ግዲ እዮም ኢሎም። ኔክስት ተበልዋ። ኣለኹ እየ ዝብል ኣይትሃሉ መድሃኔኣለም። ባዕሉ ብለይ ጥሩምባ ቀይሮም የቐንየልና። ኣዚና ኢና ነመስግን ወደ ኪሮስ ዳደ። ገብረ ኪሮስ ቀይረያ ከምቲ ዝበሎ ነጸላ መንደቕ እዩ። ሓደ ወላዲ ጓሎም ንደገ ተመርዕያስ ክርእይዋ ከይዶም። ክርእይዋ ምስ ከዱ፣ ሕዚ ኣብቲ ደገ ያው እቶም ዘለቶ፣ እቲ ናይ ደገ ዘለቶ ዝረኸብዎ እዮም ዝበልዑ። በቃ ጥራሕ እኽሊ ይኹን እምበር ዝረኸብዎ እዮም ዝበልዑ። በረርቲ ድዮም፣ ተሰሓብቲ ድዮም፣ ዛዕ ድዮም፣ ኩሉ እዮም ዝበልዑ። ካብኡ ምስ በዓል ገዛኣ ፈረንጂ እዩ፣ ጻዕዳ እዩ፣ እናበልዐት ከላ፣ "ባባ ንዓ ብላዕ" ኢላቶ። "ኣይ፣ ኣነማ እዚ እኮ ኣይበልዕን፣ ዘይለመድኩ ግዛዕ" ኢሎም ስቕ ይብልዋ። ካብኡ ምስ በዓል ገዝኣ በሊዓ ንእሽተይ ኣትሪፋ፣ ንእሽተይ ኣትሪፎም ምስ በልዑስ ንእሽተይ ኣትሪፎምስ፣ ካብኡ ኣብቲ ወሲዳስ እናኸደነቶ ሪኦማ እቶም ኣቦኣ። "እዛ ጓለይ እንታይ ክትገብሪ ኣለኺ?" ኢሎማ። "ይኸድኖ።" "ዋ፣ እንታይ ከይኣትዎ?" ወዮ ኩሎም ስለ ዝበልዑ ስለ ዘሎ። ካብዚ ብምቕጻል እምበኣር መልእኽቲ ኢና ክንኣቱ። ሕዚ እውን ካብ ትግራይ ቴሌቪዥን መልእኽቲ ክህልወና እዩ። ኣይተ ተኽለብርሃን ተኽለ፣ ዳይሬክተር ዳይሬክቶሬት ፕሮሞሽን፣ ናብዚ መድረኽ መጺኦም ሓጺር መልእኽቲ ከሕልፉልና እዮም። ብኽብሪ እስኪ ንሰንዮም። መጀመርያ ክቡር ዶክተር ኣጽብሃ ገረዝሄር ሓላፊ ቢሮ ባህልን ቱሪዝምን ትግራይ፣ ከምኡ እውን ሓለፍትን ምክትላትን ካብ ዝተፈላለዩ ቢሮታት ተዓዲምኩም ዝመጻኹም ክቡራት ኣጋይሽን፣ ብዋናነት ድማ ናይ ጥበብ ሰብ ሞያ፣ ካልኦት ዕዱማት ኣጋይሽን እንኳዕ ናብዚ ናይ ምረቓ ውሽጥን ደገን ሲትኮም ድራማ እንኳዕ ብሰላም መጻኹም። ቀጺለ ከም ቴሌቪዥን ትግራይ ንሕና ወይ ከዓ ቴሌቪዥን ትግራይ ቴሌቪዥንኩም ማለት እዩ። ኣነ ከም ሓደ ሰራሕተኛ ወኪለ እየ መፅየ ዘለኹ፣ ግን ናይ ህዝቢ ትግራይ ቴሌቪዥን እዩ። ስለዚ ቴሌቪዥንኩም እስካብ ሕዚ ዝሰርሖም ስራሕቲ ባዕልኹም ትፈልጥዎም ኢኹም። ከም ኤዲቶርያልና ግን 30 ሚእታዊ ኣብ ኢንተርቴይንመንት እዩ፣ ኣብ መሐደሲ። መበገሲኡ ከምኡ እዩ። ኣይኮነን 30 ሚእታዊ፣ ከምቲ ትርእይዎ ክንደይ ፐርሰንት ይኸውን ሸፊንና ንኸውን ንኣኻትኩም ገድፈልኩም። እንታይ ኢና ኮይንና እንተኢልና ግን መልሱ እንድዒ ይኸውን። እቲ ጥበብ ኣብ ጓጓና፣ እቶም ሰብ ሞያ ምሳና፣ ከምቲ ቅድመይ እናበልዎ ዝመፁ ካብ እነ ተኽልቲ ነጋ ዝዓብዩ ሰብ ሞያ ኣለዉ ኢልና ኢና ግምትና። ዋላ ኣብ ኢትዮጵያ እውን ምስኡ ዝነበሩ ከምኣቶም ዝበሉ እነዚኦም ሒዝና ኢና ደቂስና ጸኒሕና። እንታይ ኮይንና እንተኢልና ግን እታ ቁልፊ፣ እታ ናይ ቁጠባ ቁልፊ ጸገም እያ ትኸውን፣ ግን ንሱ ጥራሕ ድዩ? ስለዚ እዚ ሰጊሮም ናብዚ ምምጽኦም፣ ከም ቴሌቪዥን ትግራይ እውን ምርጫኦም ገይሮም ምምጽኦም፣ ከም ሸባ ኢንተርቴይንመንት ዝለዓለ ክብሪ ኣለና። ካልኦትኩም እውን ከምዚ ዓይነት ኩሉ ቻለንጅ ሓሊፍኩም፣ እቲ ኣብ ኢድኩም ዘሎ፣ እቲ ኣብ ርእስኹም ዘሎ፣ እቲ ኣብ ውሽጥኹም ዘሎ ጸጋ ናብቲ ሕብረተሰብ ክወጽእ፣ ናብቲ ሕብረተሰብ ክቐርብ፣ እቲ ኢንዳስትሪ እውን ክዓቢ፣ እቲ ጸገማት ተሳጊርኩም ክትመጹ ተስፋ ንገብር። ንሕና ከም ቴሌቪዥን ትግራይ ግዜ ኣየር ኢና ሂብናዮም፣ ካሊእ ዝሓገዝናዮም ነገር የለን። ሕዚ እውን ክጅምሩ ከለዉ ከምቲ ዓንተቦ ዶክተር ዝበሎ፣ መቸም ሓደ ኣይኮነን ተኸታታሊ ድራማስ ሓንቲ ክፋል ክሰርሕ እውን ክንደይ ቅርሺ ከም ዝውድእ፣ ክንደይ ተሳተፍቲ ከም ዘለዉ ንፈልጦ ኢና። ክንደይ ቅርሺ ኢንቨስት ገይሮም ኣምፂኦሞ ከም ዘለዉ እውን ይርደአና እዩ። ስለዚ ከም ቴሌቪዥን ትግራይ ግዜ ኣየር ሂብናዮም ኣለና። እቲ ግዜ ኣየር እውን ውሱን እዩ። ብቐጻሊ ንሕና እውን ንኣቶም ነተባብዐሉ፣ ንሳቶም እውን እቲ ቴሌቪዥን ከም ድሌቶም ዝሰርሕሉ ዓውዲ ክመቻቸ እዩ። ንሳቶም ዝጥንክርሉ ኩነታት እውን ክነመቻቸ ኢና። ብዋናነት ግን እቲ እስካብ ሕዚ 6 ዓመት፣ 7 ዓመት ብናይ ቁጠባ፣ ብናይ ኩናት፣ ብናይ ዝተፈላለዩ ዓፀቦታት ስምብራት ዘይሓወየ ህዝብና ክነሕውዮ ንኽእል፣ ስምብራቱ ክነህሰሉ ንኽእል፣ ኣብቲ ናይ ጥበብ ስራሕቲ ኣስፊሕና እንተሰሪሕና እዩ። እንተዘይኮይኑ ግን እቲ መጻኢ ወለዶ እውን እቲ ሕብረተሰብና እውን ብገንዘብን ብኻሊእ ደጋዊ ማተርያልን ዝሓዊ ኣይኮነን። መድሓኒቱ ጥበብ እዩ። ኣብ ኪነ ጥበብ ትነጥፉ ሰባት፣ ሕዚ እውን ቴሌቪዥን ትግራይ ሓንቲ ቻነል እያ እኒሃቶ። ከም ዕድሚኡ ክልተ ሰለስተ ቻነል እዩ ክሕዝ ዝግብኦ ነይሩ። ግን ኣሲሩ ሒዝና ዘሎ እቲ ኣብ ኪነ ጥበብ ዘለና ስራሕቲ ክስድር ኣይከኣለን። ስለዚ ሕዚ እውን ምእንተ ህዝብኹምን ምእንተ ባዕልኹምን ምእንተ ሞያኹምን ኣብዚ ዓውዲ እዚ ክትነጥፉን ንሕና እውን ክንሕግዞ ንኽእል። ሓደ ስጉምቲ ንቕድሚት መዚና ክንሕግዝን ድልዋት ምዃንና ክገልጽ ይፈቱ። ብዋናነት ግን ሰብ ሃፍቲ፣ መንግስቲ፣ ብፍላይ ከዓ ብቐረባ እውን ትከታተሎ ዶክተር ኣጽብሃ ትመርሖ ቢሮ ኣብዚ ዓውዲ እዚ ገንዘብ ኣሎ እዩ፣ ኣብዚ ዓውዲ እዚ ፍልጠት ኣሎ እዩ፣ ኣብዚ ዓውዲ እዚ ኣስተምህሮ ኣሎ እዩ፣ ኣብዚ ዓውዲ እዚ ወለዶ ናይ ምህናፅ ዓብዪ ተራ ዘለዎ እዩ። ግን ከም መንግስቲ እውን ከም ሰብ ሃፍቲ እውን ኣተሓባቢርኩም ኣብዚ ዓውዲ ንዝሰርሑ ሰባት ጭንቆም ቅርሺ ዘይኮነስ ጭንቆም ሎሚ እንታይ ሰሪሐ፣ ፅባሕ እንታይ ክሰርሕ፣ ጭንቆም ምስ ኣብ ኢትዮጵያ ዘለዉ ኣብቲ ኢንዳስትሪ ውሽጢ ዘለዉ ዝነጥፉ ትካላት ብኸመይ ተወዳዲርና ፀብለልታ ንሕዝ፣ ጭንቆም ብኣህጉራዊ ደረጃ ብዓለም ደረጃ ቋንቋ ትግርኛ ዝተሰርሑ ፊልምታት ተወዳደርቲ ኮይኖም ከመይ ተሸለምቲ ይኾኑ ወይ ከዓ ቋንቋናን ባህልናን ከመይ ነዕቢ ዝብል ጭንቂ ጥራሕ ሒዞም ክኸዱ፣ ናይ ቅርሽን ናይ ፋይናንስን ጉዳይ ግን ሓላፍነት ኣብ ሰብ ሃፍትን ኣብ መንግስትን ትኹረት ተገይሩ ተዝስራሕ ዝብል ለበዋ ኣለኒ። እዚ ዝዛረብ ዘለኹ እስካብ ሕዚ 17 ዓመት፣ 15 ዓመት ጌርና ኣለና ቴሌቪዥን ትግራይ። ኣብዚ ዕድመ እዚ ዕድመ መንእሰይ እዩ። ሓንቲ እኳ ተኸታታሊት ድራማ ወይ ፊልሚ ንሕብረተሰብና የቕረብና ብዝተማልአ መንገዲ ማለት እዩ። ቁርፅራፅ ኣይተሰርሐን ማለት ኣይኮነን። ብዝተማልአ መንገዲ ታሪክና፣ ቅርስና፣ ባህልና፣ ቋንቋና ብዘዕብን ብዝገልፅን መልክዑ ሰብ ሞያ ከየንትና ብዝልውጥ ህይወቶም ክልወጥ ክኽእል ኣለዎ። ህይወቶም ናብርኦም ብዝልውጥ ብድሕሪቶም ናይ ቅርሺ ሓሳብ ክህልዎም የብሉን። ብድሕሪቶም ብእግሮም እናኸዱ እዮም ሰሪሖምዎ ነታ ክልተ ሕዚ ብእግሮም እናኸዱ። ስለዚ እዚ ክኾን ኣይኮነን ነይርዎ። ብሃፍቲ እውን ዝማዕበሉ፣ ብኢኮኖሚ እውን ዝተረጋግዑ፣ ንባዕሎም ኮይኖም ነቲ ዝመፅኣ ወለዶ እውን ክሕግዝ ብዝኽእል ሃፍትን ፍልጠትን ዝወነኑ ሰባት እዮም ክኾኑ ዝግብኦም። ግን ከምኡ ኣይኮነን። ስለዚ እዚ ታሪክ እዚ ከይድገም ሕዚ እውን ደው ኢልና ንሕሰብ። ቻነላት ኣይተስኣነሎም፣ መዓት መወዳደሪ ቻነል እኒሆ። ስለዚ ቴሌቪዥን ከም ሓንቲ እያ። እቶም ካልኦት ናይ ማሕበራዊ ሚድያ ዝኒሄው እውን ኣብ ውድድር ኢና ዘለና። ዓለም ኣብ ሓንቲ ቁሸት እያ እኒሃ ሕዚ። ስለዚ ክንወዳደር እንተኾይና እተን ፀገማትና ቀሪፍና ከም መንግስቲ እውን ከም ሰብ ሃፍቲ እውን ፃውዒተይ ሕዚ ንሰብ ሃፍትን ንመንግስትን እያ። መንግስቲ እውን ትኹረት ሂቡ ክሰርሐሉ ኣለዎ። ሰብ ሃፍቲ እውን ኣብዚ ጉዳይ ትኹረት ሂቦም ክሓስብሉ ክኽእሉ ኣለዎም። ምእንተ ባዕሎም፣ ምእንተ ደቆም፣ ምእንተ ወለዶ፣ ምእንተ ቀፃሊ፣ ምእንተ ታሪክና፣ ምእንተ ቋንቋና። ኣብ መጨረሻ ኣቱም ኣብዚ ዓውዲ እዚ ትነጥፉ ሰብ ሞያ እውን ከም ከማይ እዚ ኣዳራሽ እዚ ክመልእ ነይርዎ። ንዝመፃኹም ኣይኮንኩን ዝወቅስ ዘለኹ። ምናልባት ምስቲ ናይ ትራንስፖርት፣ ምስቲ ናይ ግዛዕ ብዙሕ ዝፀገመ ሰብ እውን ክህሉ ይኽእል እዩ። ባዕልና ንባዕልና ንሪኤሉ ውሽጥን ደገን ሲትኮም ድራማ ንኽንርኢ እዚ ኣዳራሽ እዚ ክፀበና ነይርዎ። ክንምርቕ ማለት እየ። እዚ ኣዳራሽ እዚ ክፀበና ነይርዎ። ግን ከምኡ ኣይኮነን። ፈለማ ንባዕልና ክነኽብር ኣለና። ኣነ ትግራዋይ እየ። ቋንቋይ፣ ባህለይ፣ መንነተይ እንተኽቢረ እየ ነቲ ደራሲ፣ ነቲ ተዋሳኣይ፣ ነቲ ዳይሬክተር ከኽብሮ ዝኽእል። ምኽንያቱ ንኣይ ይነግረኒ ኣሎ። ስለዚ ናብ ባዕልና ንመለስ። እርግፀኛ እየ ክጠቅስ ኣይደልን፣ ግን ብኻሊእ ቋንቋ እተዳለወ ፊልም እንተዝኸውን ነይሩ እናረኣናዮ እውን ስለ ዝመፃና እዚ ኣዳራሽ እዚ ኣይኣኽሎን። ስለዚ ቁፅሪ ሓደ ከም ተጋሩ ንባዕልና ንርአ፣ ንባዕልና ነኽብር። ንባዕልና እንትነኽብር እዩ ነቲ ምሳይ ዘሎ ዓርከይ እውን ከኽብሮ ዝኽእል። ንባዕልና እንትነኽብር እዩ ነቲ ዝሰርሕ ሰብ እውን ክነኽብሮ ንኽእል። ንባዕልና እንትነኽብር እዩ ንሰብ ሞያ እውን ክነኽብሮም ንኽእል። ኣነ ብዕድመይ ዓበይ ይኸውን እየ ተኸልቲ፣ ብሞያ ግን ተሲአ ከፍ ከብሎ ኣለኒ። ኣብታ ዝኽእላ እኳ። ብሞያ መምህረ እዩ። ኩልኹም ኣብዚ ዘለኹም ኣብዚ ሞያ እዚ ትነጥፉ ሰብ ሞያ እውን መምህራንና ኢኹም። ስለዚ ንባዕልናን ንባህልናን ንቋንቋናን ንመንነትናን ነኽብር። እዚኣ እንተጌርና ኢና ክንሪኦ ንኽእል እቲ ውፅኢት እውን። ስለዚ ዘረባ ከይንውሕ፣ ኣቱም ብዙሕ ፃዕሪ ሓሊፍኩም ነዚ ምረቓ እዚ ዝበፃሕኩም እንኳዕ ደስ በለኩም። ከም ተጋሩ እውን፣ ከም ቴሌቪዥን ትግራይ እውን ከምዚ ዝበለ ብዙሕ ተኸታታሊ ክከታተሎ ዝኽእል ከስብና ቴሌቪዥን ትግራይ ንሳ እያ። ብዙሕ ኦድየንስ ይሕዘልና። ተኸታታሊ ይህልወና። ካልኣይ ከዓ በዚ ኣቢልና ከዓ እቲ በሰላ ኲናትን በሰላ ችግርን ፀገምን ዝሳቐ ዘሎ ህዝብና እውን ንእሽተይ ፍትሕ ክብል ንገብሮ። ስለዚ ማሕበረሰባዊ ረብሓ ኣለዎ፣ ቁጠባዊ ረብሓ ኣለዎ። ብዋናነት ከዓ ቋንቋናን ባህልናን መንነትናን ንባዕልና እውን ንርእየሉ፣ ንኻሊእ ሕብረተሰብ እውን ነንፀባርቐሉ ዕድል እዩ እሞ፣ ከም ቴሌቪዥን ትግራይ እውን ኣብዚ ዘለኹም ኣባላት ቴሌቪዥን ትግራይ እንኳዕ ደስ በለኩም። ብሓፈሻ ድማ ነዚ ውሽጥን ደገን ድራማ ንምረቓ ዝመፃኹም ኣኽበርትን ኣፍቀርትን ጥበብ እንኳዕ ደስ በለኩም ክብል ይደሊ። የቐንየለይ። የቐንየልና ኣይተ ተኽለብርሃን ተኽለ፣ ዳይሬክተር ፕሮሞሽን ኣብ ቴሌቪዥን ትግራይ። እዚና ኢና ነመስግን ንዝሃቡና ረዚን መልእኽቲ። እዚ መርሃ ግብሪ እዚ ብዘርኢ ፒክቸርስ ተሰናዲኡ ብሸባ ኢንተርቴይንመንት ዝቐርብ ዘሎ፣ ብቴሌቪዥን ትግራይ ድማ ብቐጥታ ፈነወ ዝመሓላለፍ ዘሎ ምረቓ ሜታ ሲትኮም ድራማ ውሽጥን ደገን እዩ። ነዚ ምድላው እዚ ሃንዛ ኢቨንትን ኣብነት ፕሮሞሽንን እዮም ተሓባቢሮምና። ነዚኦም ኣዚና ኢና ነመስግን። ክብሪ ይሃበልና። ጥበብ ከምቲ ዝተብሃለ ኣብ ዝተሓላለኸ ፀገም ኣብ ዘለዎ፣ ኣብ ሽግር፣ ኣብ መከራ፣ ኣብ ፀልማት ብርሃን ኮይኑ ከገልግል ዝኽእል ውህብቶ እዩ። ሓደ ደራፍስ ናብዚ ኣይዶል ውድድር ነይሩስ ክወዳደር ኣትዩ። እሞ ነቶም ደያኑ እንታይ ኢልዎምስ፣ እሞ በይዛኹም እንዶ ተቐበልቲ ፍቐዱለይ ኢልዎም። ንሱ ክደርፍ እሞ ክቕበልዎ። ዋ፣ እሞ ጽቡቕ፣ ተቐበልቲ እንተሃልዮም ከምጽእ ኢሎሞ ሸሞንተ ተቐበልቲ ሒዙ መጺኡ። እዞም ኳየር ዲና ግዛዕ ኢና ንብሎም ብጥበብ ቋንቋ። ካብኡ ኣትዩ እቶም ደያኑ ከፊሎም ንሱ ይደርፍ። ንኣብነት ኣሸገዳ ኢለ ኣለኹማ ኢለ ይብል እሞ ኣለኹማ ኢለ ኢሎም ንሶም ይቕበልዎ። ካብኡስ ንሱ ወዲቑስ እቶም ተቐበልቲ ሓሊፎም። ናይቶም ተቐበልቲ ድምፂ ይጠ ኣብዚ ሕዚ ግዜ ኣብ ፖለቲካ ትግራይ እውን ተሪእናዮ፣ እቲ ህዝቢ ሓሊፉ እቲ መራሒ እየ ዝብል እዩ ወዲቑና። ኣይኮነን ድዩ? ህዝቢ ይሒዙና፣ ህዝቢ ይሓሊፉ፣ ህዝቢ ሓደ ክገብረና ይምኩር፣ ህዝቢ ደቁ ሂቡ፣ ባዕሉ ተጋዲሉ፣ ባዕሉ ተቓሊሱ፣ ናብ ሓደ ከምፀና ይምኩር፣ ሓደ ኮይና ክንመርሖ ይምኩር። ደም ደቁ፣ ኣካል ደቁ ብልምዓት ክድበስ ይምኩር፣ ሃለኽ ይብል ይፅዕር፣ ግን ንሕና ንብተኖ። ስለዚ ልክዕ ከምዚ ደራፊ እሱ ወዲቑ እቶም ተቐበልቲ ዝሓለፉ፣ ህዝብና እዩ ሒዙና፣ ህዝብና እዩ ሓሊፉ ዘሎ። ስለዚ ንሕና እውን ነዚ ከምዚ ዝበለ ህዝቢ ኣብ ጎኑ ኮይና፣ ነቲ ብመከራን ስቓይን ዝሳቐ፣ በቲ ኣብ መከራን ስቓይን ዘሎ ህዝብና ብኸምዚኦም ዝበሉ ኣምሀርትን ንቐጻሊ ዝእምቱን ድራማ እናገበርና ቁሩብ ካብቲ ዝኔዎ መከራን ስቓይን ዝወጸሉ ኩነታት ክንፈጥር ናይ ኩልና ታራ እዩ እሞ፣ ኩልና ከምዚ ዝበለ ክንሳተፍ ሓበሬታ ንምሃብ እዩ። ካብዚ ብምቕጻል መደረ ከስምዑልና ናብ መድረኽ ዝጽውዖም ክቡር ኣይተ ክብሮም ገረመስቀል፣ መስራትን ዋና ዳይሬክተር ሸባ ኢንተርቴይንመንት፣ ናብ መድረኽ መጺኦም ሓጺር መልእኽቲ ከስምዑለይ ብኽብሪ ሰኒለይ። እሺ፣ ከመይ ውዒልኩም? ክቡር ዶክተር ኣጽብሃ ገብረእግዚኣብሄር፣ ሓላፊ ቤት ጽሕፈት ባህልን ቱሪዝምን ትግራይ፣ ክቡራን ተመረቕቲ ዘርኢ ፒክቸርስ፣ ዝኸበርኩም ዕዱማት ኣጋይሽ፣ እንቋዕ ደሓን መጻኹም ክብል ይፈቱ። ሎሚ ኣብዚ ታሪኻዊ ናይ ምረቓ ስነ ስርዓት ተረኺብኩም፣ ነዚ ነዊሕ እዋን ዝደኸምናሉ ናይ ስራሕ ውጽኢት ምሳና ክትካፈሉ ስለ ዝመጻኹም፣ ብስመይን ብስም ትካልን ሸባ ኢንተርቴይንመንት ልዑል ምስጋና የቐርብ። ሎሚ እነመርቖ ዘለና ናይ ሓደ ስራሕ ምጅማር ጥራሕ ኣይኮነን። ኣብ ውሽጢ ፈተና ዝሓለፈ ጽንዓትን ብልዑል ሞያዊ ብቕዓት ዝተሰርሐ ስራሕ እዩ። እዚ ሎሚ ነመርቖ ዘለና ፕሮጀክት ተራ ሲትኮም ጥራይ እውን ኣይኮነን። ኣብ ታሪኽ ትግርኛ ብዓይነቱ ናይ መጀመርያ ዝኾነ፣ ልክዕ ከምቲ ኣብ ቀዳማይ ዓለም ንሪኦ፣ ኣብ ቀዳማይ ደረጃ ብርኪ ዝበጽሐ ምስባር ኣርባዕተ መንደቕ ዝበሃል፣ or Breaking the Fourth Wall ተባሂሉ ዝፍለጥ ስልቲ ዘለዎ፣ ኣብ ውሽጢ ድራማ ድራማ ዝረኣየሉ ደረጅኡ ዝሓለወ ሜታ ሲትኮም ፕሮዳክሽን እዩ። እዚ ፕሮጀክት እዚ ሎሚ ተጋሂዱ ኣብ ቅድሜኹም ክቐርብ ካብ ዝገበሩ ዓበይቲ ዓምድታት ነቲ ቀዳማይ ክጠቅስ ይፈቱ። ንሱ ድማ ደራሲ፣ ጸሓፊ፣ ተዋሳኣይን ዳይሬክተርን እዚ ስራሕ መምህር ኣታኽልቲ ነጋ እዩ። ኣብ ታሪኽ ስነ ጥበብ ትግራይ ከም ሓደ ግዙፍ እምባ ከሎ፣ ግን ከዓ ክሳብ ሐዚ በቲ ዝድለ ደረጃ ዘይተዘረበሉ፣ ንርእሱ ኸዊሉ ንብዙሓት ተስፋ ዘለዎም መናእሰያት ከዋኽብቲ ስነ ጥበባውያን መንገዲ ዝጸረገ ናይ ጥበብ ኣቦ እዩ። እዚ ደረጃ ጽሬቱ ዝሓለወ ሜታ ሲትኮም ፍሉይ ዝገብሮ፣ እቲ ደራሲ ባዕሉ ጸሓፊ እውን እዩ፣ ተዋሳኣይ እዩ፣ ዳይሬክተር እዩ። ብምዃን ኣብ ኩሉ ዓውዲ ጥበብ እቲ ስራሕ ብቑዕ ተሳትፎ ስለ ዝገበረሉ እዩ። ነዚ ልዑል ጻዕሪ፣ ትዕግስቲ፣ ጥበብ ዝሓትት ሞያዊ ስራሕቲ ብሓደ ኣዋሂዱ ምስ ሞያዊ መሳርሕቱ ብምዃን ነዚ ዓብዪ ስራሕ ንመመረቕታ ክበቅዕ ገይርዎ እዩ። ኣብዚ ግደ ትካልና እንታይ ነይሩ ዝብል ዝተወሰነ መብራህርሂ ክህብ ይደሊ። ግደ ትካል ኣብዚ ሓደ ዓብዪ ነጥቢ ከልዕል ዝፈቱ፣ ትካልና ኣብዚ ፕሮዲስ እዚ ዝነበሮ ግደ ፕሮዲሰር ምዃን ጥራይ ኣይነበረን። ካብ መጀመርታ ክሳብ ልደት እዚ ስራሕ ኣብ ነፍሲ ወከፍ ምንቅስቓስ ምስቲ ዳይሬክተር ኮይና ብቐረባ መሪሕናዮ ኢና። ካብ ዝተፈላለዩ ዓለም ለኻዊ ኩባንያታት ብስራሕ ዝረኸብናዮ ናይ ነዊሕ ዓመታት ተመክሮ፣ ቴክኒካል ብቕዓት፣ ናይ መሪሕነት ፕሮፌሽናል ልምዲ ብምልዓል ኣብ ምድላው ትልሚ ነንሕድሕዱ ንጥፈታት ብፕላኒንግ ክምራሕ ኣብ ምግባር፣ ኣብ ዲጂታል ማርኬቲንግ፣ ኣብ ስትራቴጂክ ሊደርሺፕ ኦር መሪሕነት ንጡፍ ተሳትፎ ጌርና ኢና። ብተወሳኺ እቲ ድራማ ዓለም ለኻዊ ደረጅኡ ዝሓለወ ንክኸውን ብመሰረት እቲ ዳይሬክተር ትልሚ ወይ ደሞ ክሪኤቲቭ ቪዥን ነቲ ሲትኮም ብክሪኤቲቭ ቪዥን ቪዥዋላይዝ ዝገበሮ ኢሜጅ ንምምፃእ ሙሉእ G+2 ህንፃ ብሰብ ሞያ ኣርክቴክት፣ ውሽጣዊ ዲዛይን፣ ኢንተሪየር ዲዛይን ንክስራሕ ተገይሩ እዩ። በቲ ዝወፀ ዲዛይን መሰረት ድማ ነፍሲ ወከፍ ናውቲ ብጥንቃቐ ብምምላእ ናብ ስራሕ ኣቲና። ነዚ ብምትእስሳር እቲ ፕሮደክሽን ብዝበለፀ ሙሉእ ንክኸውን ናይ ባዕሉ ፍሉይ መእተዊ፣ መውፅኢ፣ መዐጀቢ፣ መሰጋገሪ ሙዚቃታት ፕሮዲስ እውን ጌርና ኢና። ከምኡ እውን ነቲ ስራሕ ተፈጥሮኣዊ ቃና ንምሃብ ኦርጋኒክ ዝኾነ ቅድመ ሕዚ ዘይተለመደ ናይ ሰሓቕ ወይ ደሞ ብናህና ብናይ ኢትዮጵያውያን መብዛሕትኦም ናይ ኮሜዲ ሰሓቓት ሓደ ሓዲኦም ዝግዝኡ እዮም፣ ሓደ ሓዲኦም ሪከርድ ዝተገበሩ እዮም፣ ዝተለመዱ እዮም፣ ኮመን እዮም። ንሕና እንታይ ኢና ጌርና? ናይ ባዕልና ላዛ፣ ናይ ባዕልና ድምፂ፣ ናይ ባዕልና ቃላት፣ ናይ ሰሓቕ ዘይቤ ተጠቒምና ኦርጋኒክ ዝኾነ ሰሓቕ ወይ ደሞ ላፊንግ ስታይል ኢና ክሪኤት ጌርናሉ ወይ ፕሮዲስ ጌርናሉ ማለት እዩ። ንስራሕን መስርሕን ፕሮዳክሽን ብዘይ ዝኾነ ምቁርራፅ ኣብ ዝተተለመሉ ግዜ ንክዛዘም ኣባላት ውሽጥን ደገን ጉጅለ ስሉጥ ናይ መጓዓዝያ ኣገልግሎት ንግሆ ምሸት ንክረኽቡ ጌርና ኢና። ምስዚ ብምትእስሳር እውን እቲ ስራሕ ውፅኢታዊ ንክኸውን ሞያዊ ሃዋህው ንምፍጣር ናይ ካንቲን በጀት ብምምዳብ ኣድላዪ ሓይሊ ሰብ ብምቑፃር ድርጅታዊ ሓላፍነትና ብዝግባእ ተዋፂና ኢና። እዚ ፕሮጀክት እዚ ዘጋጥሞ ብዙሓት ዕንቅፋታት ሰጊሩ ሎሚ ንመመረቕታ ዝበቕዐ ናይ ትካልና ሞያዊ ብቕዓት ምስ ናይ ዳይሬክተር ኣካይዳ ተናቢብና ስለ ዝተሰርሐ ብልዑል ፅሬት ኣዳሊና ንምቕራብ ዝበቓዕና በዚ ናይ ሓባር ፃዕሪ ምዃኑ ክገልፅ ይፈቱ። ያው ከም ንፈልጦ ዘለናሉ ኩነታት ንኢንቨስትመንት ይኹን ዓበይቲ ስራሕቲ ምቹው ዘይክኸውን ይኽእል እዩ። ይኹን እምበር ናይ ትካልና ፍልስፍና ህይወት ይቕፅል እዩ ብዝብል ኦፕቲሚስቲክ ፊሎዞፊ ብዙሕ ግዜ ያው ኣብ ዘይምቹ ኩነታት ዝህሉ ውሳኔታት ብኦፕቲሚስቲክ ፊሎዞፊ ወይ ደሞ ህይወት ክቕፅል እዩ ብዝብል ተመሪሕና እዚ ሎሚ ነምርቖ ስራሕ ኩሎም ዕንቅፋታት ሰጊሩ ኣብዚ ብርኪ ክበፅሕ ክኢሉ እዩ። ንሕና ዕንቅፋታት ንዓቕምና ክድርትዎ ኣይፈቐድናን። ኣብ ውሽጢ ፀገም ኮይና ብተስፋን ብቆራፅነትን ምስራሕ መሪፅና ኢና። ንቕድሚት እውን በዚ ኣተሓሳስባ ስነ ልቦና ተመሪሕና ብፅንዓት ክንሰርሕን ክንመርሖን ኢና። ካብዚ ኸይዲ ከም ሓደ ኣብነት ከልዕሎ ዝፈቱ ቅድሚ ሓደ ዓመት ኣብ ሆቴል ዘማርያስ ናይ መጀመርያ ኣኼባና ክነካይድ ከለና ኣብቲ ሰሙን እቲ ኲናት ዳግማይ ክለዓል እዩ ዝብል ወረ ብሰፊሑ ኣብ ዝናፈሰሉ እዋን ኩሉ ሰብ እውን ስግኣት ኣብ ዝሓደሮ ዝቕፅሉ ሽዱሽተ ኣዋርሕ ዝበቅዕ ፕሮዳክሽን ክነዳሉ ክኢልና። ካብዚ ዝተምሃርናዮ ዓብዪ ትምህርቲ እቲ ዘለናሉ ኩነታት ብዕንቅፋታት ዓቕምና ከይተወሰነ ክንሰርሕ ብሕታዊ ኣማራፂ ምዃኑ ተማሂርናሉ ኢና። ኣብ መወዳእታ ንኹልኹም ከመሓላልፎ ዝደሊ መልእኽቲ፣ ኩነታት ርኢኹም ተስፋ ከይትቖርጹ፣ ኩነታት ንስራሕኹምን ንህይወትኩም ደውታ ክፈጥረልኩም ኣይትፍቀዱ። ቀጺለ መወዳእታ ምስጋናይ ከቕርብ ይፎቲ። እዚ ስራሕ እዚ ኣብዚ ደረጃ ንክበጽሕ ዘይተሓለለ ጻዕሪ ዝገበርኩም፣ ኣብ ስራሕ ዝተሳተፍኩም ክቡር መምህር ኣታኽልቲ ነጋ፣ ኩልኹም ተዋሳእቲ፣ ናይ ፕሮዳክሽን ጉጅለ ሰብ ሞያ፣ ሙዚቃ ኣቀናባሪ ፍስሃ ገብረ፣ ናይ ስእልታት ፒክቸርስ ኣባላት፣ ናይ ሸባ ኢንተርቴይመንት ኣባላት፣ ከምኡ እውን ቴሌቪዥን ትግራይ፣ ተወከልቲ ሚድያታት፣ ኩልኹም ነጠፍቲ ማሕበራዊ ሚድያ፣ ብሓባር ብስም ትካልና ሸባ ኢንተርቴይመንት ልዑል ምስጋናይ የቕርብ። የቐንየለይ። የቐንየልና ዚናይና፣ ነመስግን፣ ክብሪ ይሃበልና። ጥበብ ንዝተረበሹ የህድእ፣ ነቶም ዝደቀሱ ድማ ይርብሽ። ብጥበብ ጌርካ ድቃስ ትኸልኦም፣ ነቶም ደቂሶም ዘለዉ ማለት እዩ። ክሰርሑ፣ ክወፍሩ፣ ጸገም ክፈትሑ፣ ህዝቦም ናብ ንቡር ቦትኡ ክምልሱ ድቃስ ትኸልኦም። ብምንታይ? ብጥበብ። ሕዚ ቀጺልና ናብ ካሊእ መልእኽቲ ኢና ክንሓልፍ። ቅድሚኡ ግን ሓደ ወላድስ ዕብይ ዝበሉ እዮም፣ ኣብ ጸበል ሰትዮም እናኸዱስ ዓባይ ባስ እያ ነይራቶ። ሕዚ እዛ ባስ ሒዞማ ሰትዮም እናሃለውስ ባስ ዘዊሮም እናኸዱስ ፓሎ ገጭዮም። ካብኡ ትራፊክ መጺኡ፣ ዋዕ፣ ወላዲ ንምንታይ ደኣ እዚ ፓሎ ገጪኹሞ ኢልዎምስ፣ ኣትዩ። ሰኺሮም ስለ ዝነበሩ ኣትይዎም ይኾን ኣይፍለጥን። ስለዚ ካብዚ ብምቕጻል ብጣዕሚ ንፈትዎን እነኽብሮን ደራስን ዳይሬክተርን ሲትኮም ድራማ ውሽጥን ደገን ስነ ጥበባዊ ኣታኽልቲ ነጋ ናብ መድረኽ መጺኡ መልእኽቲ ከሕልፈልና ብኽብሪ ይሰምየለይ። ምንጋር ኣይኽእልን፣ ግን ብጣዕሚ ታሕጓሰይ ክገልጽ ስለለኒ ግን ላብዚ መጺአ ኣለኹ እሞ፣ መጀመርያ ብቐዳምነት እዚ ጻውዒት፣ ግዜኹም ኣቢልኩም ላብዚ ስለ ዝመጻኹም ብሽም ሸባ፣ ብሽም ዘርኢ ፒክቸርስ የቐንየለይ ክብል ይፈቱ። ሎማዓንቲ ታሕጓስ ስለ ዝተሰምዐኒ ታሕጓሰይ ብምግላጽ እየ ክጅምር። ብቐዳምነት ዶክተር ኣጽብሃ ገብረእግዚኣብሄር ናይ ባህልን ቱሪዝምን መካየዲ ስራሕ፣ ኣብዚ ተረኺብካ ነዚ መግለጺ ያውም ገና ለይተርኣየ ውሽጥን ደገን ዳርጋ ዝርኣዮ ኮይኑ ብደንቢ ስለ ዝገለጸለይ መጀመርያ የመስግን ክብል ይፈቱ። ብደንቢ ገሊጽዎ ስለ ዝኾነ ናይ ሸባ ስራሕ መካየዲ ክብሮም እውን ያው እሱ እኳ ርእይዎ ስለ ዝኾነ ብደንቢ ብዝግባእ ብጥልቀት ስለ ዝገለጾ ኣነ ክናገሮ ዝኽእል ነገር ብምሉእ ወዲኦምለይ ስለ ዝኾኑ ኣብ ምምስጋን ጥራሕ ከትኩር እሞ ናብቲ ናይ መጀመርያ ፓርት ኣቐዲመ ከእትየኩም፣ ምኽንያቱ ደንጒና ስለ ዝጀመርና ማለት እዩ። ኣብዚ ሓደ ደስ ዘለኒ ነገር ክልተ ነገር ኢና መሪቕና፣ ጥበብን ጥበበኛታትን። ማለት ክንደይ ማለት ጥንስቲ ዝወለደት ሰበይቲ ምስ ወለደት እቲ ሕርሲ ኣይፍለጣይ። ሸባ ኢንተርቴይንመንት ዘዋልዱ፣ ብዝግባእ ዘዋልዱ ዶኳትርስ እዮም። ላይ ብዝግባእ እዮም ኣዋሊዶም እሞ ድሙቕ በለ መጀመርያ ሰባት ንምንታይ ኢኻ ዘይትሰርሕ እዩ። ገዛ ክስራሕ ከሎስ እንታይ ከም ዘድሊ ዘይፈለጠ ሰብ ንምንታይ ገዛ ዘይሰርሕ ይብለካ እዩ። ንምንታይ ዘይሰርሕ ይብሉ? ብምንታይ ክሰርሕ? በበየናይ ክሰርሕ? ሸባ ኢንተርቴይንመንት ኩሉ ነገር ካብ ኩሉ ትልሓስዎ ነበርኩ ብምሉ ለዋልድ ዝበልኩ እውን እሱ እዩ። ከዋልድ ዝኸኣሉ እውን እያንዳንዷ ነገር ሕድሕድ ከድልየኒ ዝኽእል ብምሉእ እቲ ድራማ ከድልዮ ዝኽእል ብምሉ ኣማሊኦም ይኸው ወሊድና ቆልዓ ነዕቢና ኸዚ ትሪእዎ ኢኹም ማለት እዩ። እቲ ህፃን ቆልዓ ማለት እዩ። የቐንየለይ ደጊምኩም ክብረት ይሃበለይ። ምኽንያቱ ከም ሸባ ዝኣመሰሉ ተጋሩ ከድልዩና እዮም። ምኽንያቱ ካልኦት ኣብ ካሊእ ዘርፊ ስለ ዝበሉ። ኣብዚ ካሊእ ድምቕ ዝበለ ነገር ግን ናዮ ቆልዑ ናይ ፊልሚ ተምሃሮ ብኣፀሓሕፋ፣ ብምትውሳእ፣ ብዳይሬክቲንግ ኣምሂረዮም። ግን ያው ብህንደይ ጉድ ተምሂሮም ኣብዚ ብምብቅዖም እና ድማ ኣብዚ ስራሕ ድማ ተሳቲፎም ብምርኣየይ ዝበለፀ ብጣዕሚ ታሕጓስ ዝተፈጠረለይ ምስ ተምሃሮይ ኮይነ ልመርቕ ኣለኹ ምዃነይ እሞ ንተምሃሮይ ድምቕ ዝበለ ትግራይ 50ን ልዕሊ 50ን ዝኾኑ ሰብ ሞያ ረኺባትለይ። እንኳዕ ደስ በለና። ምክንያቱ ካሊእ ምናልባት ናይ ዘርኢ ፒክቸርስ ኣባላት እውን ዝኾኑ ክርው ዝኾኑ ብውሽጢ ደገ ክስራሕ ለይቲ ቀትሪ ምሳየ ዝተሳተፉ ክሩስ ኣባላት ብምልኦም ድምቕ ዝበሉ ሰላም ሞራል ሃብለይ። ብዝተረፈ ግን ምናልባት ግዜ ከይወስደኩም ውሽጥን ደገን ማለት ውሽጥናን ደገናን እዩ። ውሽጥናን ደገናን ኩሉ ሻዕ ስለ ዝተሳነየ ሽካ ኸዚ ትግራይ ሰዓረት እዩ። በቃ ውሽጥና ካሊእ ደገና ካሊእ እናኾነ ማለት እዩ። ውሽጥናን ደገናን ማለት ናይና ውሽጥን ደገናን እዩ እሞ እስቲ ውሽጥናን ደገናን እናረኣና ድሕሪ ሕዚ ግን ትግራይ ተስፋ ትሰንቀሉ፣ ትግራይ ናብ ዝዓበየ ሰላም ትሻገረሉ ዓብዪ ግን ድማ ፍልይ ዝበለ ስታይል ቅዲ እዩ ሜታ ሲትኮም ማለት። ሜታ ሲትኮም ማለት ዝቅድሚ ሕዚ ንፈልጦ ሲትኮም ኣፍሪስናስ ምስ ተመልካቲ ንራኸበሉ ሲትኮም ማለት እዩ። ስለዚ ለኣና ትግራይ እንታይ ይደሊ ኢልና ስለ ዝመረፅና ሲትኮም፣ ሜታ ሲትኮም ምስ ህዝብና ብቀጥታ ዘራኽብ ኮሜዲ ኢና ሒዝና ቀሪብና ዘለና። ብፍላይ ግን ኣብዚ ትግራይ ቴሌቪዥን ዝወሰዶ ስጉምቲ ብቀጥታ ከተሓላልፍ ብምግባር እውን ትግራይ ቴሌቪዥን ዝደመቐ ክብረት ይሃበለይ ኢለ ሞራል ክትብለይ ይደሊ። ብዝተረፈ ግን ኩሎም ወዲኦምለይ ስለ ዝኾኑ ኣብ ቀፃሊ እውን ብዛዕባ ሜታ ሲትኮም እንታይነት እውን እናረኣናዮ ስለ ንኸድ ላብቲ ጉዳይ እውን ሰዓት እውን ስለ ዝኣኸለ ላብኡ እየ ከሻግረኩም። ቅድሚኡ ግን ናይ ተምሃሮይ ያው ቅድሚኡ ግን ቅድሚ ላብቲ ምረቓ ምቕራብና ግን ያው እቲ ሲትኮም ንነዊሕ ግዜ ያው ክብሮም ገሊፅዎ እዩ፣ ንነዊሕ ግዜ እዩ ክቐርብ። እዚ ሲትኮም ክቐርብ ከሎ ግን ምናልባት ንህዝቢ ትግራይ ፀሓፊ እውን ዳይሬክተር እውን ከሳትፍ ዝኽእል ኦፕን ዝኾነ ግን ድማ ንህዝቢ ትግራይና ድማ ክገልፆ ብዝኽእል ቅዲ ኢና ተጠቒምና እሞ እዚ ለዋለድኒ ብድጋሚ ሸባ ኢንተርቴይንመንት የቐንየለይ ክብል የመስግን። ቀጥታ ናብኣ ክሓልፍ የቐንየለይ። እሺ፣ ኣዚና ኢና ነመስግን። ተኸቲ ኣይትኺድ ኣብኣ ጽናሕ እሞ ድሕሪ ናይ ምስጋና ነመስግኖም ሰባት ስለ ዝህልውና ካልኦት ነቲ ምስጋና ወረቐት ክህቡልና እውን ኣይተ ኣፈወርቂ ገብረሂወትን ኣይተ ክብሮም ገብረመስቀልን ናብ መድረኽ ክትመጹ ኢኹም ክልቲኦም። ንመላእ ኣባላት ጉጅለ ስነ ጥበብ ወይ ድማ ንኣይተ ክንፈ፣ ንኣይተ ክንፈ ናይ ምስጋና ወረቐት። ኣይተ ክንፈ ሙሉእ ስም ክፀሓፍ ነይርዎ፣ ምናልባት ስም ኣቦ ስለ ዘየለ ይቅርታ። ኣይተ ክንፈ። እሺ። ተዌ ክላሲክ፣ ንተዌ ክላሲክ፣ ተዌ ክላሲክ ዋላ ተወካሊ፣ ተዌ ክላሲክ ተወካሊ። ንኣይተ ገዛኢ ፍትዊ፣ ኣይተ ገዛኢ ፍትዊ ተወካሊ፣ ንኣይተ ገዛኢ ፍትዊ ተወካሊ የለውን። ንላዛ ትግርኛ፣ ንላዛ ትግርኛ፣ ፍስሃ ማር ታሪካ ተቐበሎም። ፍሽ ፍስሃ ሃንዛ። ንኣቶ ሶፊያናስ። ሶፊያናስ የለን? እሺ፣ ኩሎም ኣይመፁን። ካልኦት ፍሉይ ሽልማት ክህልወና እዩ። ፍስሃ ተን ሽልማት ሒዙልና ናብዚ ክመፅእ እዩ። ፍሉይ ሽልማት ክህልወና እዩ። ንኣሰናዳእቲ ተኸታታሊ ሲትኮም ድራማ ገሬ እሙን፣ ገሬ እሙን፣ ገሬ እሙን፣ ጉጅለ ድራማ ገሬ እሙን። ተወካሊ ክወስደሎም ዝኽእል፣ ተወካሊ ክወስደሎም ዝኽእል። ይመጽእ ኣሎ፣ ብጣቕዒት ንሰንዮ። እሺ፣ ትቀላዕ ዶ? እስከ ፈታ፣ ፈታ ምኽፋት ጽቡቕ። እወ፣ ፈታ፣ ፈታ። እዚኦም ንኣስታት ልዕሊ 200 ዝኾኑ ተኸታታሊ ሲትኮም ድራማ ብምስራሕ ዘይትካእ ታራ ስለ ዝተፃወቱ እዩ። እዚና ነመስግን፣ ክብሪ ይሃበልና። ንተኸታታሊ ሲትኮም ድራማ እንዳትሕሽ ኣስታት ልዕሊ 200 ዝኾኑ ክፋላት ብተኸታታሊ ነዊሕ ግዜ ዝጸንሑ ሲትኮም ድራማ እዮም። እዚኣቶም ድማ ጥበብ ትግራይ ኣብ ምዕባይ ዘይትካእ ታራ ስለ ዘለዎም እዩ። ኣዚና ኢና ነመስግን እንዳትሕሽ ሲትኮም ድራማ። እወ፣ ፈታ። እሺ፣ ንኹሎም ኣዚና ኢና ነመስግን፣ ክብሪ ይሃበልና። እሞ ምናልባት ታኽልቲ እንታይ ኢሉ ነይሩ? ብዕሊ ነዞም ኣብ ዘርኢ ፒክቸርስ ዝተምሃሩ ተመረቕቲ ተምሃሮ መርቑለይ ኢሉ ኣሎ። ካብኣቶም ሓደ ተወካሊ መፂኡ ሓፃር መልእኽቲ። ንተወከልቲ ኣቢልና እቲ ሰርተፊኬቶም ክንቦም ኢና። ተወካሊ ናብ መድረኽ። ብመጀመርያ ክቡር ዶክተር ኣጽብሃ ገብረእግዚኣብሔር፣ ሓላፊ ባህልን ቱሪዝምን ትግራይ፣ ዝኸበርካ ስነ ጥበባዊ ኣታኽልቲ ነጋ፣ ዝኸበርኩም ናይዚ ዕለት ሰብ ዋና ዝኾንኩም መዳለውትን ተዋሳእትን ትግርኛ ሲትኮም ድራማ ውሽጥን ደገን ምስ ምሉእ ክሩ ኣባላት፣ ዝኸበርኩም ስነ ጥበባውያን ትግራይ ኩለኹም ዕዱማት ኣጋይሽን፣ ከምኡ ድማ ኣብዚ ናይ ትግርኛ ሲትኮም ድራማ ስነ ጥበብ ምረቓ ተረኺብኩም ፍሉይ መዓርግ ኮይንኩም ዝተረኣኹም ኣብ ቅድመና ዘለኹም ተምሃሮ ደጊመ ከመስግነኩም ይፈቱ። ንሕና ተመረቕቲ ተምሃሮ ወኪል ኮይነ ሓደ መልእኽቲ ንኸቕርብ ዕድል ዝተዋህበኒ ብሽም ተመረቕቲ ተምሃሮ ከመስግነኩም ይደሊ። ንሕና ተመረቕቲ ተምሃሮ ነዚ ክብሪ እዚ ክንበቅዕ እቲ ቀዲሕኻ ዘይውዳእ ሞያ ስነ ጥበብ ናይ ስነ ጥበባዊ ኣርቲስት ኣታኽልቲ ነጋ ኣብ ጎኑ ብምዃን ከም ህፃን ታተ እናበልና ምስኡ ኮይንና ነዚ ንኽንበቅዕ መዓርጋት ትግራይ ንኽንከውን ተስፋ ዘለና ሰብ ሞያ ንኽንበቅዕ ክንከውን ኣብዚ ሲትኮም ድራማ እንትምረቕ ንሕና እውን መዓሪግና ፀቢቕና ንኽንርከብ ናይ እንኳዕ መልእኽቲ ንኸቕርብ እውን ስለ ተመረቕቲ ከምኡ ድማ ናይ ኩሉ ናይቲ ሞያ ሲትኮም ድራማ ደጊመ ከመስግነኩም ይፈቱ። ንሕና ተመረቕቲ ተምሃሮ ነዚ ሰዓት ክንበቅዕ ዘይተሓለለ ዘይውዳእ ሞያ፣ ምናልባት እውን ኣብቲ ንሕና ንስልጥነሉ ዝነበርና ብዙሓት ሰብ ሞያተኛታት ከም ተምሃሮ ኮይኖም እዚ የለኒ እንተይበሉ ምሳና ኮይኖም ዘለዎም ልምድን ክእለትን ከኻዕብቱልና፣ ንሕና እውን ዘለና ተመክሮ ዘይኮነስ ከፍ ኢልና ክንመሃር ተረከብቲ ሓደራ ንኽንከውን ንዘብቅዑና ኩሎም ብሽም ተመረቕቲ ተምሃሮን ሲትኮም ድራማ ውሽጥን ደገን ክተመስግኑለይ ይደሊ። ሓደ ተምሃራይ ንኽመሃር እንታይ ነገራት ከም ዘድልይዎ ኩላትና እንፈልጦን ንለባማትን ክገድፎ። ምኽንያቱ ሓደ ተምሃራይ ንኽመሃር ወፃኢታቱ ኣበይ፣ እንታይ፣ ብኸመይ ንዝብል ንኣኻትኩም ሓሊፈ ክሓልፎ እሞ፣ ዘይሕለፍ ጉዳይ ግን ናይ መምህር ኣታኽልቲ ነጋ ብፍሉይ ክእለቱ ጥራሕ ዘይኮነስ፣ እቲ ዘለዎ ተውህቦ ጥራሕ እውን ዘይኮነስ፣ ተምሃራይ ኮይኑ ምሳና ከም ብሓድሽ ንሕና ዘለና ክእለትን ሞያን ወይ ድሌትን ናብ ዝለዓለ ደረጃ ንኽበቅዕ ዝተፈላለዩ ሞያተኛታት ካብ ዝተፈላለዩ ኣካላት ትማሊን ሎምን ብዝተፈላለየ ስነ ጥበብ ዘርፊ ኣብ ኢዶም ሒዞም ኣብ ስራሕ ዝሳተፉ ዘለዉ ኣብ ማእኸልና ተረኪቦም ዘለዎም ክእለትን ሞያን ንኸበርክቱልና ዝገበሩ ፃዕሪ ብፍሉይ ንኣዳ ክገልፆ ይደሊ። መምህር ኣታኽልቲ ንሞይኡ ዘለዎ ክብሪ እንትግለፅ፣ ምናልባት ሕዚ እውን ንኣኻትኩም ሓድሽ ስለ ዘይኮነ፣ ግን ብቐረባ ኮይና ክንርኢ ከለና፣ ባዕሉ ክመሃር ከሎ ንኣና እንተምህረና፣ ተዋሳኢ ክኸውን ከሎ ንኽንዋሳእ እንተርእየና እንተሎ፣ ኣፀሓሕፋ ናበይ ገፁ ክኸውን ከም ዘለዎ፣ እንታይ ዓይነት ትግርኛ ክንጥቀም ከም ዘለና፣ ግዱስነቱ ከም ወሓዚ ማይ እናሓለፈ ጥራሕ ኢኻ ክትሪኦ ትኽእል። ዝኸኣለ ብጭልፋ፣ ዝኸኣለ ዝተፈላለዩ መቕድሕታት ተጠቒሙ ንባዕሉ ክጥቀመሉ ዝኽእለሉ ሓደ ዓብዪ ስነ ጥበባዊ ከም ዘለና እውን ኩላትና እንፈልጦ ሓቂ ኮይኑ፣ ርህርህነቱ ኣብ ዘይስገር፣ ኣብ ዘይከኣል ዝከኣል ከም ምዃኑ ዘርኢ፣ ሰብኣውነቱ ዘረጋግፅ፣ ሕማቕ ኩነታት፣ ፖለቲካዊ ቅልውላው፣ ኢኮኖሚያዊ ሽግራት ኣለዉ እንተይበለ፣ ንዓና ኣብ ምቹው ቦታ ኮይና እናተኻረየ ኣዳራሻት፣ መሰልጠኒ ቦታታት እናረኣየ ባዕሉ ንሕና ንኽንበቅዕ ዝገብሮ ዝነበረ ፃዕርታት ብጣዕሚ ዝነኣድ፣ ኣብ ውሽጥና ዝቐርአ፣ ብፍሉይ ድማ ነድንቐሉን ንፈትወሉን መምህርና ምዃኑ ንምግላፅ ዝኣክል እዩ። ብዛዕባ ንሕና ዝተምሃርናሉ ማእኸል መሰልጠኒ ጥበባት ፊልሚ ስእልታት ዘርኢ፣ ዓንተቦ ከም ዝበልኩኹም ብብዙሓት ሰብ ሞያ እውን ይግለፅ ነይሩ። ሓደ ሓደሽቲ ተምሃሮ ጥራሕ ኣይኮኑን ኣትዮም። ካልኣይ ባዕሉ ተምሃራይ ንሕና ተምሃሮን ኮይና ዘሎ ልምዲ ሼር ብምግባር ትኽክለኛ ትግርኛ፣ ትኽክለኛ ፊልሚ፣ ትኽክለኛ ስቴጅ ድራማ፣ ስክሪፕት ኣፀሓሕፋ ወዘተ ንኽንክእል ለይትን ቀትርን ብምፅዓር ኣብዚ ደረጃ እዚ ንኽንበቅዕ ገይሩና እዩ። ዝነበሩና ሓድሓደ ነገራት ምናልባት ክገልፆም ዝግበአኒ ከይሓልፎ ዝኸውን ዓንተቦ ተገሊፁ እዩ። ብርግፅ ከም ተምሃራይ ከም ተመራቒ ኮይና ክሕልፎ ዝደሊ መልእኽቲ ሓደ ንስነ ጥበባውያን ትግራይ፣ ስነ ጥበባውያን ትግራይ ምናልባት ከም ሓንቲ ዓዲ ንፅባሕ ንሎሚ ንትማሊ እንብሎ ዘይኮነስ ውዳበን ጥንካረን ስለ ዘድልየና ሓድነት ንምፍጣርን ንዕቤት ሓንቲ ዓዲ ዋና ዕሸላት፣ ዋና ተዋሳእቲ ብምዃንኩም እቲ ዘሎ ፀገማት፣ እቲ ዘሎ ቅልውላው ክፈትሕ ዝኽእል መንገዲ ሓደ ስነ ጥበብ ጥራሕ ምዃኑ ኣስሚርናሉ ንኽንሓልፍ፣ በተለይ ከዓ ንስነ ጥበባውያን ጥራሕ እዚ መመልአ ብቻ ነይሩ ዕዱም ጋሻ ኮይንዎ፣ ዕዱም ጋሻ መእተዊ ክስእን ላዕልን ታሕትን ንብል። ከምታ ትማሊ ኣብ ዩኒቨርሲታት ክንምረቕ ከለና ንኣይ እባ ሓዘለይ፣ እዚኣ እባ በይዛኻ ክልተ ትኬት ወይ ሰለስተ ኣርባዕተ ግበረለይ እንብለሉ መድረክ ክፍጠር ነይርዎ። እዚኣ ክንሓስበላ ይግባእ። ኣብ መወዳእታ መልእኽተይ፣ ብትማሊ ከይተሰኮና ሕዚ እውን ዘሎ ፀገማት ንድሕሪት ተይረኣና ሓድነት ንምፍጣር ስነ ጥበብ ስለ ዝመርሕ፣ ስነ ጥበብ ሓድነት ስለ ዝፈጥር፣ ምስ ከም ንመምህር ኣታኽልቲ ነጋ ብምሕባር ነዚ ስልጠና እዚ ኣብቂዑ ብተግባር ብፅሑፍ ጥራሕ ተይኮነስ ብስነ ስርዓት ገይሩ ብልምዲ ብተግባር ኣቲና ንኽንለማመድ ጥራሕ እውን ዘይኮነስ ኣብቲ ሕዚ ትርእይዎ ሲትኮም ድራማ ውሽጥን ደገን ተሳተፍቲ ኣካላት እውን ዘፍረየ ምዃኑ፣ ስለዚ ሰብ ሃፍትን መንግስትን ትግራይ ዝምልከተኩም ኣብ ዓለም ኣብ ውሽጢ ዓድን ዘለኹም እዚ ነገር እዚ ማዕቢሉ ንኽረአ ናይ ባዕልና ሓደራ ናታትኩም ውርሻ ንኽግበር መልእኽተይ ከመሓላልፍ ይደሊ። ደጊመ ጥበብ ይመርሕ። ክብርን ሞገስን ንሰማእታትና። የቐንየልና። ናብቲ ናይ መወዳእታ ኢና በፂሕና ዘለና። እታ ናይ መጀመርያ ክፋል ሲትኮም ድራማ ውሽጥን ደገን ብዕሊ ከጀምሩልና ክቡር ዶክተር ኣፅብሃ ኣፈወርቂ ገብረሂወት፣ ሕዚ እውን ክብሮም ገብረመስቀል ናይ መወዳእታ ናብዛ መድረክ ክነደይበኩም ኢና። እታ ላፕቶፕ ክትጥውቑልና ኢኹም ማለት እዩ። ክትጅምር እያ። ሰለስቴኹም ናብ መድረክ። ካብ ተመረቕቲ ነታ ክልተ ትወሃብ ውህብቶ ኣላ፣ እሳ ሒዝኩማ ናብ መድረክ ክትመፁ ብትሕትና ሓትት። ንኹሎም ተምሃሮ ወኪሉ ግዜ ስለ ዘየለ ወኪሉ ክህቦም እዩ። እስኪ ድምቕ ዝበለ ጣቕዒት። እሺ፣ ካብ ተመረቕቲ ድማ ንኣታኽልቲ ዝወሃብ ውህብቶ ክህሉ እዩ። እስኪ ቅልዓይ ኣታኽልቲ። ስእሉ እዩ ኣታኽልቲ። ዓንቶ ተኽለ ብርሃን ተኽለ ብዕድመ ነታኽልቲ ኣነ ይዓበየኹን እየ እዩ ዝብል፣ ኣብ ስእሉ ግን ንሱ እዩ ዓብዩ እኒኤ። ሰርተፍኬት እውን እኒኦ። ኣዚና ኢና ነመስግን ተመረቕቲ ተምሃሮ፣ ክብሪ ይሃበልና፣ ብጣቕዒት ተቐበሉልና። እሞ ኣብ መወዳእታ ዓንቶ ዋና ኣካያዲ ስራሕ ወይ ድማ COO ሸባ ኢንተርተይመንት ኣይተ ክብሮም ገብረመስቀል ዝበላ፣ ንሕና ኢና ንጥንክር እምበር ህይወት ቀላል ኮይና ኣይትፈልጥን። ስለዚ ንሕና እንትንጥንክር፣ ኣብቲ ጸልማት ብርሃን እንትንከውን፣ ኣብ ጸገም ጸገም ገጢሙና ከይንንብርከኽ ሓያል ጻዕሪ ንግበር ዝብል መልእኽቲ ኣሕሊፉ፣ እቲ እንደልዮ ነገር ድሕሪ እቲ እንፈርሖ እዩ ዘሎ ኢሉና ክብሮም። እቲ እንደልዮ ነገር ድሕሪ እቲ እንፈርሖ እዩ። ነገራት እናፈራሕና ንድሕሪት ንብል እንድሕር ኮይና፣ ዝኾነ ግዜ፣ ዝኾነ ሰዓት ክንዕወት ኣይንኽእልን። እቲ እንደልዮ ግን ድሕሪ እትፈርሖ እዩ። እቲ እንፈርሖ ድማ ክንቃለሶን ክነንበርክኾን እዩ ዘለና፣ ነንበርክኽና ድማ ክንወፅእ ኣለና ዝብል መልእኽቲ ኣሕሊፉ ነይሩ። ብጣዕሚ ረዚን መልእኽቲ እዩ። ስለዚ ሕዚ ብዕሊ እታ ሲትኮም ድራማ ኣብዚኣ ኣላ፣ ብሓደ ኮይንኩም ክትጥውቕዋ ኢኹም። ክንጅምራ ኢና ማለት እዩ። ፈተውቲ ኪነ ጥበብ ትግርኛ፣ ከምቲ እናረኣናዮ ዝጸናሕና፣ ሲትኮም ድራማ ውሽጥን ደገን ብዓይነቱ ፍልይ ዝበለ፣ ካብቶም ኣብ ትግራይ ዘለዉ ሲትኮም ድራማታት ብዓይነቱን ብትሕዝትኡን ፍልይ ዝበለ ብመምህር ኣታኽልቲ ነጋ እንሆ ኢልና ንምርቓት ድማ በቒዕና ኣመሪቕናዮ ኣለና። ቀጻሊ ድማ ኣብ ትግራይ ቴሌቪዥን በብሰሙኑ ናባኹም ክነብሎ ኢና። ብጣዕሚ ዘዘናግዕን ዘሐድስን ከም ዝኸውን እውን ሰብ ሙሉእ ተስፋ ኢና። ሰናይ ቅነ።